تخطات نايز channel كما يتخونون صبوك تكونون اي ووترو تمنيتنايو زادر في تسمعوا صنعكم نا يوهانس وتكابو نبحكي سراويتنا يرترا بملو تلكعن اتقلصن نتزخفلو زلو واقع اتمتن ندر فيها نيرا نبحكي بلس تسرح كم زخونه دما باك خفت مريتي لومي سفع زخونه تنتنا كلونا يبقى عالم درجه نا عالم درجه والمزوبنا ابي بتاسسار زلو يكون معبالتات اب زبنتون دونالد ترامب اما عالتي بزح غزي زفصم زلو سلازي نازو كنتات زي بكل ما قد كريينا اقرن افريكا زغبر زلو لوطتات دما نفسو زخاله بزح ترغم كو وهابه زقل كنتاتنا نرزلنا نابي غص كحل بيا موداتا we don't know but this is going to be very important time and نزي بكل ما قد كريا كنفتنينا منግስት امريكا ፖሊስናቱ ስትራቴጂናቱ አካይዳናቱ ቀይር ከምዝደል ዘሎ ዘርኢ ብዙሕ ምልክታት ኣሎ መጀመርያ በመንታይ ክንጅምሪና እዚያ ተገርም ሓበሬታ ባኽ ክንጅምር ተመሊስናቱ ፖሊሲ ክንሪዮ ክንፍትኒና Venezuela has freed 6 U.S. citizens after a meeting between President Nicolas Maduro and Donald Trump's special envoy in Caracas. The two countries are holding their first official talks since Trump took office. Envoy Richard Grenell also urged Maduro to take... So, ዝንሪዮ ዘለና ሓደ ካብቲ ኣብዚ ሓለፈ 4 ዓመት ናይ ዘበነ ዶናልድ ትራምፕ ናይ ጆ ባይደን ክንሪዮ ዘይከኣልና ነገር እንተሎ ሓደ ቋንቋ ናይ ዲፕሎማሲ ዝበሃል እዩ ፍሉይ ልኡኽ ናይ ኣሜሪካ ናብ ቬኔዙዌላ ከይዱ ምስ መራሒ ናይ ቬኔዙዌላ ተራኺብሎ ቬኔዙዌላ ማለት መንግስቲ ኣሜሪካ ንኤርትራ ብሕማቕ ይጥምታ እንድሕሪልና 3-4 ዕፅፊ ሕማቕ ዝጥምታ ሃገር ተሎ ቬኔዙዌላ ኣብ ቬኔዙዌላ ብወቅዒ መንግስቲ ናይ ጆ ባይደን ብሊንከን ብፍላይ رجيم تشينج زبل بوقع كسرحوا لصنيحهم يا ما يسرحوا اي سلطه من دا خوين بر دونالد ترامب ابز حلفه محدراناتون نزي اما نيكولا مادورو نملاي كل زكالو غيريو جو بايدن تحريو كل غيرو مرقعه تغيرو نيكولا مادورو تمريص كم بحدش مرقعنا تاي نقبلونينا نتز تسعر نسي تعويتن عتقبلنا لنا بمبال امريكا انصار ذا هاجر زيا سفه زخونا كايرات خيد نيرا نا حجو الناس كنتات زقيرومو منقد قيروم يخدلو مالت ايكونن ዲፕሎማሲ ምጅማሮም ግን ሓደ ጽቡቕ መበገሲ ንዓለም ቁርብ ተስፋ ዝሃበ ኩነታት እዩ ኣጋይን ዶናልድ ትራምፕ ኣብ ቬኔዙዌላ ዘለዎ ኣረዳድኣ ቀይሩሎ ኢልካ ክዝረብ ዝኽእለሉ ደረጃ ይኮና መፂና ዘለና ምክንያቱ ናይ ዶናልድ ትራምፕ ቋንቋ ኩሉ ግዜ ብናቱ ረብሓ ንዶናልድ ትራምፕ ኤግዛክትሊ ብኸመይ ተርብሖ እያ ታገዳሲት ነጥቢ ኣብዚ ተዛሪቡ ነይሩ ብዛዕባ ወስ ክንስማዕ Do you still think it's a good idea for Jordan and Egypt to be taking in Palestinians when they reject the idea and the Palestinians who are living now in Egypt? I think Jordan will take people as well in Maduro. They on top of whatever may be existing. Already existing tariffs? Yes, on top of whatever may be existing. So it's 25% on the Canada side. I'm probably going to reduce the tariff. بزح نتبتات ندي تزارب أبزيا بزعبا فنزويلا تزارب لا لا. With President Maduro, is there any concern that might lend legitimacy to the Maduro administration? No, we want to do something with Venezuela. I've been a very big opponent of Venezuela and Maduro. They've treated us not so good, but they've treated, more importantly, the Venezuelan people very badly. We have a tremendous Venezuelan population. I got 92% of the vote, the Venezuelan vote. Now we want to see what we can do to get. كجرمكم دونالد ترامب من البعض كم زبالكم كتب له تقوليهم حافظوا قال عيون كتب له تغليخا حزب إيرترا أب أمريكا زغمت بفزح كتريا خلها كندي حزبي كندي مليون كندي شعية هاي فلتني دونالد ترامب من مريض وهي فلتي هم فنزويلاويان أب أمريكا زلو بزلا على ده نطبي ندونالد ترامب يوم مريضهم دونالد ترامب دما أب تعدي نعتاتهم زتحم بوليس خجبري فتنا الله of course الجن أمريكا متيوم زلو maybe تم regime changes دليل كونه خليهم بحفشة إذا regime changes بحال زنبرة أكايدا كسع كندي سراور سديد خم زنبرن بوليسنا أمريكا دما بس أكايدا زك سع كندي يسألوا كم زنبرن تلتسلس ريبورت كباكم يه نايب حق كتجرميهم زي دونالد ترامب زلو حجي فنزويلا تزب مريض نسلو زلو نربحنا يتزب كسرع كفتني يزبل زلو اب امريكا زلو فنزويلا ومالتيو بس ستاتستيكس نفسه كف حزب من كم زمرو صيفلتي سلازي حزبنا ايرترا نمن مريض مخونو اوف كورس حزب ايرترا وحدي اي دون نو كني بزحناتو كندي بصح اب امريكا زلو قمقم تفلتو كجمتون هيكلني بز حزب لنا انا بلكن امنا شور اكزاكتلي كندي زخون حزب لنا تي ناتو امرار صخا خميني ستاتستيكس نا امريكا يوريو مبزحت غزي بتغين بتي
ኣብዚ ጉዳይ ናይ ቬኔዙዌላ ኢዱ ክእቱ ከም ዝደሊ ዘሎ ወይ እውን ኣብ ቬኔዙዌላ ዝኽተልዎ ዝነበሩ እንታይ ዓይነት መንገዲ ክኸይድ ከም ዝኽእል ንብዙሕ ሰባት ጠራጢሩ ኣሎ ግን ኣትሊስት ልኡኽናቱ ብቐጥታ ምስ ቬኔዙዌላ ክራኸብ ምፍታኑ ንብዙሓት ሰባት ንብዙሓት ኪላታት ናይዚ ተዓዘብቲ ናይዚ ጉዳይ ኣወንታዊ ምዕባለ ኢሎም ሪኦሞ ምክንያቱ ንኣብነት ምስ ኤርትራ ረይዎ ናይ ኣሜሪካ ዝሓለፈ 4 ዓመት ናይ ጆ ባይደን ምሕደራ ምስ ኤርትራ እንታይ ርክብ ገይሩ nothing ዝኾነ ይኹን ዲፕሎማሲያዊ ርክብ ክገብራ ይራናየን ማይክ ሃመር 10 ግዜ ትግራይ በፂሑ ብኢትዮጵያ ገይሩ ኬንያ በፂሑ ብላብላ ክበሃል እምበር ምስ ኤርትራ ዝኾነ ይኹን ርክብ ክገብሩ ይራናዮም ሰዋይዛ ምክንያቱ እቲ ኮንቴይንመንት ዝበሃል አይዞሌሽን ኤንድ ኮንቴይንመንት ናይ ኤርትራ ብዝለዓለ ደረጃ ይሰርሕሉ ስለዝነበሩ ብቐጥታ እንተተዘራረቡ ነይሮም ምስ ኤርትራ እንታይ ከም ትደልዩ እዚ ሕጂ ዶናልድ ትራምፕ ወሲድዎ ዘሎ ስጉምቲ ቀጥታ መፅዩ ስምዕዎ ኣብዚ ብቐጥታ ተራኺቦም ኣለዉ to take back more than 400 Venezuelan gang members currently in U.S. custody. Maduro says the talks mark a new beginning in relations. For more, I'm joined by እቲ ቀንዲ ኣዛረባ ኮይኑ ዘሎ እቲ ናይ ስደተኛታት ብዙሓት ደቂ ቬኔዙዌላ ስደተኛታት ነቲ ሬጂም ቼንጅ ምሽ ከምዚ ናይ ኤርትራ ሰብ ንኽወፅእ ስትራቴጂክ ዲፖፑሌሽን ይብልዎ ነቲ ህዝቢ ካብ ኤርትራ ተዘቂቑ ወፂኡ ከም ስደት ትገብሮ ቬኔዙዌላ ድማ ከማዮም ፈቲኖም ቬኔዙዌላ ብዙሕ ሃብቲ ዘለዋ ነዳዲ በሎ ወርቂ በሎ ማዓት ሃብቲ ዘለዋ እያ ስለዚ ነቲ ህዝቢ ተዘቂቑ ንኣሜሪካ ምስ ከደ ነቲ ሃገር በይና ከትርፍዋ እዮም ሓሲቦም ኣይሰለጠን እቲ ናብ ኣሜሪካ ዝሰደድዎ ህዝቢ ድማ ሽግር ፈጢሩሎም ኣቡ ስለዚ ነዚ ህዝቢ እዚ ክመልሶ ክጥርዞ ይደሊ ስለ ዘሎ ዶናልድ ትራምፕ ነቲ ኩሉ ፕላን ዝገበርዎ ከፍሽሎ ስለ ዝኽእል ሕጂ ብቐጥታ ምስቲ መራሒ ይራኸብ ኣሎ እቲ መራሒ ድማ ቅድሚ ሕጂ ኣብ ፕሬዚደንትነት ክመፅእ ከሎ ምሳኻ ክሰርሕ ድልውነት ኣለኒ ለት ስታርት ፍሬሽ እቲ ዝሓለፈ ገዲፍና ሓድሽ መንገዲ ክንፈጥር ኣለና ኢሉ ፃውዒት ገይሩሉ ነይሩ እዚ ከዓ ሓደ ፅቡቕ ዝኾነ ኣካይዳ እዩ ሚኒስትር ጉዳያት ወፃኢ ናይ ኣሜሪካ ተመሪፁ ዘሎ ነዚ ጉዳይ እዚ ብቐረባ ዝፈልጦ ሰብ ስለ ዝኾነ ቀዳማይ ስጉምትናቱ ናበይ ገፁ ከይዱ ኣሎ ከሪአኩም እየ ቅድሚኡ ግን ክልተ ነገራት ክንርኢ ደልየ ኣለኹ እዚኣ ለንቀነ መን ፖስት ገይርዋ ኣሎ ሓደ ሰብ ፖስት ገይርዋ መን ከሸር ገይርዋ ነይሩ መስለኩም ኢላን ማስክ ሸር ገይርዋ ነይሩ መንግስቲ ኣሜሪካ ኣመና ኮራፕትድ ኢሉ ኣብ 2009 መጀመርያ 2009 ብኻላ ዘራርባ ባራክ ኦባማ ዝበሃል ፕሬዚደንት ኣብ ስልጣን ክድዩ ከሎ ማለት እዩ a project overseen by the US Agency for International Development USAID ማለት እዩ እቲ ረድኤት ናይ ኣሜሪካ ዝብሎ USAID ማለት እዩ sent Venezuela, Costa Rica and Peruvian young people to Cuba in hopes of getting up rebellion. The travelers worked undercover, often passing as tourists and traveled around the island scouting for people they could turn into political activists. Abkala case in one case, the workers formed an HIV prevention workshop that memos call it the perfect excuse for the program for the program's political goals. Type block me Zazarabazia. I really hope nabzi bas ኤርትራው ክንበፅሕ እዚ USAID ዝበሃል ናይ ኣሜሪካ ሓገዝ ኢሎም ረድኤት ዝህብ ትበሃል እቲ ናይ እኽሊ USAID ዝብል ሪኢኹም ኣለኹም እዮም ትፈልጥዎ ኢኹም እሱ ንእሽተይ ክፋል ናቱ ጥራይ ረድኤት ናይ እኽሊ መድሃኒትን ዝህብ ዝዓበየ ስራሕ ናቱ ኤንጂኦታትን ሲቪክ ሶሳይቲን ዝበሃሉ ሚድያ ነዚኣቶም ፋንድ ምግባር ሬጂም ቼንጅ ተቐንዲ መሳለጢ ናይ ሬጂም ቼንጅ ምዃኑ እዩ ኢሎን ማስክ ዘውፅእ ዘሎ ለንቀነ ኢሎን ማስክ ጉድ ናይ ኣሜሪካ ካብ ሓደ ጫፍ ናብ ሓደ ጫፍ ዝብትኖ ዘሎ እንታይ ኢሉ ፈኪሩ ተበጊሱ ኣሎ መቸም ኣብ ዝሓለፈ ክንደይ ቪድዮታት ናተይ ጠቂሰልኩም እየ ዶናልድ ትራምፕ ምስ ተመረፀ ንኢሎን ማስክ ዓብዪ ስልጣን ይብዎ ንሱ ድማ ዶጅ ዝበሃል ዲፓርትመንት ኦፍ ጋቨርንመንት ኤፊሽንሲ ዝበሃል ነቲ ናይ መንግስቲ ብልሽውና ንከኣልየሉ ማለት እዩ ኣለንቀነ ስርሑ ስለ ዝጀመረ ኢሎን ማስክ ኣብ ሓደ መዓልቲ ኢሉ ኣብ ሓደ መዓልቲ 4 ቢልዮን ዶላር ሴፍ ክንገብር ኢና ይብላ ኣሎ ካብ መንግስቲ ኣሜሪካ ዘጥፎ ዝነበረ ኣብ ሓደ መዓልቲ 4 ቢልዮን ዶላር ሴቭ ክንገብር ኢና ዝጓሓፍ ናብ ካልእ ናብ ዘይጠቅም ነገራት ዝጓሓፍ ዝነበረ በዚ እንተቐፂልና ኣብ ዓመት ኣብዛ ዓመት 25 ማለት እዩ 1 ትሪልዮን ዝኸውን ገንዘብ ካብቲ ናይ ባጀት ኣሜሪካ ከተጥፎ ዝግባኣ ከነጥሕነላ ኢና ንኣሜሪካ ኢሉ ፈኪሩ ኣሎ ሕጂ ብዙሕ እቶም ዴሞክራትስ ኢሎን ማስክ ዲክታተር እዩ ሂትለር እዩ ብላብላ ይብሉ ኣለዉ ኢሎን ማስክ ግን ኤግዛክትሊ ኣበይ ከም ዘሎ ትብልሽውና ተረዲዎ ኣሎ ሓደ ካብኡ ድማ ክገርመኩም እዩ እዚ ናይ USAID ዝበሃል ብብልሽውና ኣዝዩ ዝተጠላቀየ ኩሉ እቲ ገንዘብ ናበይ ከም ዝኸይድ ኣይፍለጥኒ ንኣብነት ናይ HIV ዝበሃል ሕማም ከም ሕሱም እዮም ዝሰርሕሉ ንHIV መከላኸሊ ዶ ንገለ መለ ዶ ተባሂሉ መዓት እዩ በቲ USAID ዝወፅእ
እንታይ ግን ይጥቀሙሉ ኢሉ ወርክሾፕ ናይ HIV ፕሪቨንሽን ኢሎም መከላኸሊ HIV ኢሎም ወርክሾፕ ዝገብሩ ኣብቲ ወርክሾፕ ዝመፁ ሰባት ግን እንታይ ይምህርዎም ነይሮም ንምንታይ ዳልዎ መንግስቲ ንክግምትሉ ሬቤልዮን ከምዚ ሰለማዊ ሰልፊ ገይሮም ዕግርግር ክፈጥሩ እሞ ብኡ ጌርካ ረጂም ንምቅያር ክጥቀሙሉ ኩሉ እቲ ናይ ሲቪክ ሶሳይቲ ዝበሃል ማሕበራት ኤንጂኦታት ንዝተፈላለየ ዕላማ ከም ዝጥቀሙሉ ዝነበሩ እቲ USAID ዝበሃል ሓደ ዝዓበየ መበገሲ ናይ ብልሽውና ናይቲ መንግስቲ ኣሜሪካን ገንዘብ ኣብ ዘየድሊ ቦታታት ከም ዝወድቕ ዝገብር ዝነበረ እዩ እዮም ዝብሉ ዘለዉ that's why ዶናልድ ትራምፕ ቀዳመይቲ ስጉምቱ እቲ USAID ዝበሃል ንቀዳሞት 9 መዓልቲ ጠቕላላ ጠጠው ክብል ኣሎ ሓንቲ ሳንቲም ኣይንህብን ኢሉ ኣሎ ኣብዚ ረኣይዋ እዛ ቪድዮ እዚኣ ኣብ ብዙሕ ሰብ ተበፂሓ ክንደይ ህዝቢ ኤርትራ ክመሃር ምኻለ ኢሎን ማስክ ኣብዚ ቀረባ እንታይ ኢሉ ቀፃሊ ፖስት ናቱ ብዛዕባ እዚ ጉዳይ እዚ ዘሎ ሕጂ ዶጅ ዝበሃል እንድዩ ዶጅ ኢሉ is working 120 hours a week our bureaucratic opponents optimistically work 40 hours a week this is why they are losing so fast ኢሎን ማስክ ደይፈልጦ ሰብ የለን ኣብዚ ቻነል ርግፀኛ ምናልባት ሓደ ደይፈልጦ ተሎ ቴስላ ዝበሃል መኪና ስፔስ ኤክስ ዝበሃል ኣብ ዓለምና ዝሃብተመ ጥራይ ዘይኮነሲ እቲ ካልኣይ ዝሃብተመ ፍርቂ ሃብቲ ናቱ እዩ ዘለዎ 400 ቢልዮን ዘለዎ ሓደ ኣዝዩ ሃብታም ሰብ እዩ ብካልኣይ ዘራርባ 6-7 ካምፓኒታት ዘለዎ እዩ ካበይ ዝረኽቦ እቲ ግዜ ነዚ ስራሕ እዚ ክሰርሕ ክሳብ ሕጂ መልሲ ዝሰኣና ኣሎ ሕቶ እዩ ሓደ ሰብ ናይ 8 ስራሕ ሓንቲ ጭልቅዕቲ ስራሕ ዘላቶ ኣብ ዓለም ከቢዙ ኮይኑ ኣክት ዝገብር ኣብዛ ንነብረላ ዘለና ሂወት በቃ ብስራሕ ግዜ የብለይ ሶሪ ቢዚ እንድያ ኮይነ ድብል ናይ ኣብ ኤሮፓ ዘሎ እዚኣ ኮንደ ዘረባ 8 ሰዓት ይሰርሕ እኳ መዓልቲ ተርዲኹምሎ 8 ሰዓት ሰሪሑ ግዜ ከም ዘይብሉ ሂወቱ ከም ተኣሳሰረት ገይሩ ዝዛረብ ክንደይ እዩ you know those people ከም ኢሎም ዘጋንኑ ሰባት ከም ዘለዉ ትፈልጢኹም እዚ ሰብ እዚ ሓደ 6-7 ካምፓኒታት ይማነጅ ዝገብር ስድራ እንተኮይኑ ከዓ መዓት ቆልዑ እዮም ዘለዎ ከባቢ 9 ቆልዓ ኣለዎ ሃብታም ተሩ ኮይንካ ክንደይ ስራሕ ከም ዘለካ ትፈልጢኹም ኣብ ልዕሊኡ ድማ ነዚ ናይ መንግስቲ ዓብ ስራሕ ብዘይ ደሞዝ ይኣትይዎ ዘሎ ክንደይ ሰዓታት ይሰርሑ ኣለዉ እቶም ዲፓርትመንት ኦፍ ጋቨርንመንት ኤፊሽንሲ ዝበሃል ዘሎ 120 ሰዓት 4 ሰዓት ንሶምን ዝሰርሕ ሰብ ክፅለል እዩ ዝደሊ 8 ሰዓት ንመዓልቲ ማለት 0.5 ተጌርካ 4 ሰዓት ንመዓልቲ ንሶምን ማለት እዩ 4 ሰዓት ኣብ ኤሮፓ 4 ሰዓት ዝሰርሕ በቃ ትንፋሱ በዛ ኣፉ ጥብ ክትብል እያ ትደሊ ኢሎን ማስክ ክንደይ ንሰርሕ ኣለና እዩ ዝብል ዘሎ 120 ሰዓት ንሶምን ንሰርሕ ኣለና ስለዚ እቶም አንጻረይ ዝኸዱ ዘለዉ ኣብ መንግስቲ ዘለዉ ኢሉ እቶም ነቲ ዶጅ አንጻሩ ዝሰርሑ ዘለዉ 8 ሰዓት ንመዓልቲ እዮም ዝሰርሑ ኢሉ ንሳቶም ግን ክንደይ ይሰርሑ ኣለዉ 8 ሰዓት ይኮነ 16 ሰዓት ልዕሊ እዮም ማለት 3 ዕፅፍ ናቶም ይሰርሑ ኣለዉ ብካልእ ዘራርባሲ 120 ሰዓት እኮ ዳርጋ ድቃስ የብልካ ማለት እዩ አይደ ነው 5 መዓልቲ ይኮኑ ዝሰርሑ 7 መዓልቲ ስለ ዝሰርሑ እዮም ስለዚ ሕጂ ቀፅሉ እቲ ዘረባ በዚ እዩ እቲ ኮረፕሽን ዝወፅእ ዘሎ ከረይኩም ስለ ዘለኹ እየ ክቕፅል ከሎ ታሕቲ እንታይ ኢሉ ፅሒፉ ነይሩ ጄሰን ዝበሃል they are finding massive waste fraud and abuse of our tax dollars in the first 2 weeks ኣብ 2 ሰሙን ጥራይ መዓት ገንዘብ ረኺቦም ከም ዘለዉ ዝንገር ዘሎ እዚ ከዓ decades of grifting and stealing are coming to an end ስለዚ ብልሽውና ህዝቢ ኣሜሪካ ብዓብዪ እዩ ነዚ ናይ ኢሎን ማስክ ተበግሶ ዝድግፎ ዘሎ ስለዚ እዚ ኩሉ ብልሽውና ብድሕሪ መጋረጃ ዝግበር ዝነበረ ንቐፅል ኣብዚ እዚኣቶም ኩላቶም ዓበይቲ ፀለውቲ ሰባት ፅሕፍዎ ዘለዉ እዩ ናብዚ እናቐፀልና ምስከና ኣብዚ ረእዩ ሕጂ ሓደ ጀነራል ማይክል ፍሊን ዝበሃል እቲ ብልሽውና ካበይ ከም ዝብገስ the Doge team is rapidly shutting down these illegal payments ዘይሕጋዊ ፔይመንት ኢሎም ብፋይላት ገይሮም ኣብዚ ቀሪቦም ኣለዉ ነዊሕ ፋይላት እዩ ኩሉ ከም በበልኩም ኣይክልኒ እቲ ብልሽውና ክሳዕ ክንደይ ደረጃ ዘይብሉ ከምዝኾን ኣብዚኣ ሳልሰይቲ ዘላ እዛ ሕጂ ዘርእየኩም ዘለኹም ንኤርትራ ትትንክፍ ስለ ዝኾነት እያ ሓደ ካብቲ ናይ ብልሽውና ቦታ ኮይኑ ተረኺቡ ዘሎ the highest ranking treasury official US treasury ዝበሃል ኣብ ልዕሊ ኤርትራ እገዳ ውሪዱ ዘሎ እዚ ትካል እዚ እዚ US treasury ዝበሃል እዩ ኣብኡ ሓደ እቲ ኦዲት ክግበረሉ ምስ ተሓተተ ወይ እውን ኦዲት ክመፅእ ከም ዝኽእል ምስ ፈለጠ ካብኡ ክሃድም ስርሑ ገዲፉ ከም ዝኸደን እቶም ዴሞክራትስ ድማ ናይ ኢሎን ማስክ ሕሉፍ ስልጣን ምጥቃሙ ወይ ካብ ብልሽውና ናይ ኢሎን ማስክ ከምኡ ዝፈጥር ዘሎ ይብል ኣለዉ እቲ ሓቂ ግን ጉድ ናይቲ ትካላት ናይዚ ትካላት እዚ ናይዚ ዓበይቲ ኢንስቲትዩሽንስ ኦዲት ክግበረሉ ጀሚሩ ስለ ዘሎ ጉዶም ካብ ክወፅእ ስለ ዝኾነ ኩላታ ኣብቲ ጉድ ተቆማጢዓ ዝነበረት ካብቲ ስራሕ ክትሃድም ክትፍትን እያ so the highest ranking treasury official David A. Lebrecht is resigning rather than complying with the request of Doge for access to audit where they have spent trillions of dollars a year. Why would they? Okay, but on bureaucrats
حدقا وديقوا مالو زي جنزب زابيت فنيرو إلى ماسك انتاي لسه فنيرو زد ناي دويتش بهال team discovered among other things that payment approval officers at Treasury were instructed always to approve payments even to known fraudulent or terrorist groups. They literally never denied the payment in their entire career, not even once. زيت التريجر زبالت جنزب سد التكالي معكنا جنزبنا أمريكاي زخونه يكون أكال جنزب حبو كبلهم كله عملوا هيوتهم عملوا كارير ناتهم سحنت جزء وانتقونه نو يلوم أبي ما يفلتونه ولا تجنزبنا بالشو نازل لو بطا نبنا يسرق بطا صغير تقونه كل جزء حراي لهم سدزنا بريم سلازي تجودنا أمريكا بيروقراسي أبزو كل بيت فتات أكيبهم ساعات وزنا برو جودهم متي ومالو إذا جود زدما نا أفريقيا تزبالة أيو I know توم براديت نايز جود زب أفريقيا نابنا تسرق خمي كون خليو 1 مليون حاجز كصدق له قال كفالناتو تسرارقوا ابتم بالشوناز قبروا جلو كعت خلو قالي ابت بوتاتات خيني يرخونهم سلازي توم بزي حجزنا امريكا زرب حزر بركس عنوان امريكا كسدد ليت كم زي بالله بزن رلنا ابوليسي وين درجه مزارب زلو نغسل زي الى ماسك قبروا جلو بزي تقصيل كاون بزح صحفاتي زلو تي حزب امريكا بحفشه نزي الى ماسك زخدو زلو بسفي هي مزارب زلو ابزح حد فيديو نيرا سمعوا واسك نتي زبحال زلو زيادة نزين كلتا تحايسكم أبزي كتريوه زلكم زي أوباما زبحال مراحيك أبزي نبرولو زي زي بالشو نازي زل على درجة كم زخدن بوغيرو ناي بايدن عامتات زي جرما زي قدد كم زي نبرن سلازي زي حجز قبر زلو نوت زي مصراي أمريكا جنزبوب نابي خيد نيرو أكن دي أقامنا حزب أمريكا زفتح أبكالوت هقرات بالشونان كالس أقاماتني فتر نيرو زخل NGOs بحال معاد جنزب إنه وسده قلع عينات مكينة زويرة وبعلى إيرترا زخد زنبرو تابيد مثلا إيرتجنزب دهريلكا كابز USAID بحال تكالاتن كالن لمن تايخه منقستي إيرترا نمدخام منقستنا كالوت هقرات نمدخام معناته NGOs أبي أوروبا تلقون تفلتوا يومزي أبي أوروبا وأمريكا تلقى أبي NGOs سر هزب لك لعل سب زغفل كي مسلكا تعتسبي زغفل مالت حماق كيس معكم كس أعرف إليكم كون NGO لعل سب خفله لعل كوربوريشنز خفله يقبوني قبر سناي معبري not non-profit organization سلازي لعل كالوت أبت corporate sector زلوك خفله يقبوني نينجو صراحة نيابزي سب بارت تايم ويقال ملاي تسر حنبر كم زبق صراحة وسيدو بهيوتي بزك عبي كان بينجو قصص وي سبيل أب أفريقيا كمايو إنجو مالت تزبالة أسرحي دينا واي بلحت سبات أم منجسن أبتا حاجرن كيبركتو ورقاتيك في الرمو خمس وعلون عبزيت كم نقرات كلل كم زبلون كقبروا ميلميم أبير تراي ذكرنا هنا إنجو أسرح ترغيبك تزبالة أسرح أبير تراي نيران نزنا كل جزء أبين جو أسرح زرقابة خلاص هابتيمو مالتي لك كم زي I don't know دبلت أسرح أبزي معبل العالم إنجينير دي خاخينكا ولا دكتور دي خاخينكا ولا لوير دي خاخينكا ولا قلي مانجر دي خاخينكا تغفلوا كوميتي إنجو أزقات باي ديفينيشن تبلوس بنسي أفتكو طبعا يتهجر نخيا بركة إنجوتات هجر صغير صراحة يكونوا يشرحوا حجاز صراحة مالت ورقات بيرو مهابنديو قال نا يونيسيف قال مهابدي عاوزنا عشان قرات مر عبيت نقول طبعا هجر صغير ايكونان سلازم بلحت تبعت بينجو ياخذ له انت لهم كاك تحزن رايز لك الزقم دايما دي تبع هلا افريقيا استقبري انجوتات بدولار سلازو خفلو مستنا يتعددوا ما زي كيدني سلازي بلح رسوي ونفع سب ابركتو ابت حجر كيقبر ديستراكتد كوينو ابزح الشويه كم زوعلي قبرو زون كلهم ناي قلملدو ناتبع له دمزو صبو غيرو شعبي انا زي اغدي مثل فلطو ما انصرهم كخي جميرو نزي USAID زبحال بمسرته زفلطو انت شعبي منكس إيرترا كاب مجمري فليتو USAID زبحال كان عنا زي يقول محبر مخانو العمود ما نتهاجر توعوع كبلا يحسب كم زلو سلازي بزي عين كتريا خلها زي فيديو زي نزيا لومي ألا تلدتنا بريزنت هاجر إيرترايو هابي بيرثداي مستر بريسيدنت أبزي زوبانا يقول نزم كايدا معربا وعلم بأقو استردون تولو حادثة بريزنت سياسيو تردي وطرا يدي كونس نخالوت نغنقر ونسفتنا يقن حكنا مزراب لما فليز بالي واقا كفيل اللي أبو واقا كفيل اللي سازي نزي نقر زي فليد كاتراي تفتحو شقر كم زي كونه مقنزابي يدلي إذا سأقام زي كبيد سأقام سلوزغوني ولا أنت فليد كايو نخد فتحو كبيديو معناتو أمريكا سراورد سدد نقر سلزي نبري نزو قدايزي فليد كا أب حدا نقر أبتيكا مفتحك الدليلو نخد رغبلو
ከቢድ ነገር እዩ ኢትዮጵያ ከባቢ ፍርቂ ቢልዮን ዝኸውን ዓመታዊ ሓገዝ ካብዚ USAID ዝበሃል ትወስድ ነይራ ኣብ ዘበነ መለስ ዜናዊ ሕጂ ክንደይ ትወስድ ኣይፈልጥን እየ ጠቕላላ ካብ ጠቕላላ ሓገዛት ናይ ኣሜሪካ ድማ ብቢልዮናት ዝትመን ገንዘብ እያ ትወስድ ስለዚ እዚ ኩሉ ገንዘብ ንምንታይ ይጥቀብሉ ነይሮም ብፍላይ መለስ ዜናዊ ብብዝሒ ገንዘብ ዝውሃብ ዝነበረ ንፕሬዚደንት ኢሳያስን ንመንግስቲ ኤርትራን ንምዕላው ነቲ ሃገር ድማ ፋሕብትን ንምእታዊ ነይሩ ኣይሰርሐን ኩሎም እቶም ንዑ ሕማቕ ዝሓሰቡ ኣብ ሰንዓት ተኣኪቦም ዝነበሩ በብሓደ ተቓቢፆም ዕድመ ስልጣኖም ኣኺሉ ገሊኦም ተቐቲሎም ካልኦት ተቐቲሎም ገሊኦም ድማ ብምንታይ ኩሎም እዮም ተቐቲሎም actually exactly ብኸመይ ብሰላም ዝሞተ የለ መለስ እውን እኮ ተቐቲሉ ይመይቱ we don't know exactly what happened ናይ የመን ዝነበረ of course ከም ተቐተለ everybody knows እሱ እቶም ሕት እዮም ቀቲሎሞ እቲ ናይ ዑመር አልበሺር እውን ዳርጋ exactly እንታይ ኮይኑ ግን እሱ እውን ተቐቲሉ ካብ ስልጣን ተዓልዩ ስለዚ ኩሎም እቶም ንዑ ከኣሊሎም ዝሓሰቡ በቦትኦም ሒዞም ስለዚ ድማ the guy is a winner President Isaias is a winner ኣብቲ ከባቢኡ ኣንጻሩ ብዙሕ ዓይነት መሰናኽል ተፈጢሩ ንሱ ጥራዩ ጠጠው ኢሉ ተሪፉ ዘሎ ኣብቲ ከባቢ I really hope እቲ ኩነታት ኣብዚ ሕጂ ዘበነ ዶናልድ ትራምፕ ድማ ብዓብዩ ክቕየረሉ ዝኽእል መንገዲ ክፍጠር ተስፋ ንገብር ስለምንታይ ከምኡ ንሓስብ ኣለና እዚኣ እስከስምዕዋ avoid armed conflict as much as possible but never at the expense of our national interests so that's the tricky balance so I think returning us to that now you can have a framework by which you analyze not just diplomacy but foreign aid and who we line up with and the return of pragmatism and that's not an abandonment of our principles I'm not a fan or a giddy supporter እንታይ ዝብል ዘሎ ብሓፈሻ ኣብዚ ሕጂ እዋን ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ እዩ ዶናልድ ትራምፕ ምስ ኢሎን ማስክ ኮይኖም ኤግዛክትሊ ገንዘብ ናይ ኣሜሪካ ኣብ ምንታይ ይጠፍእ ከም ዝነበረ ብግምጣሉ ንኣሜሪካ ክንታይ ውፅኢት የምፅኣላ ነይሩ ኣብ ዓመት ብትሪልዮናት ዝውስኽ ዕዳናታ ይኸይድ ነይሩ እቲ ቁጠባ ድማ እቲ ሃገር ብከምዚ ደረጃ ክትቀፅል ከም ዘይትኽእል ፍሉጥ እዩ ስለዚ ነዚ ክንቅይር እንተኮይና መሰረታዊ ኣካይዳ ክቕየር ክኽእል ኣለዎ ኢሎም ኣለዉ ኣበይ ዘሎ ትብል ሽውና ርኢኻ ድማ ክትኣልዮ ኣለካ እዚ ኩሉ ንሃገራት በፅቢፁ ዝነበረ ገንዘብ ድማ ካብ ኣሜሪካ ዝምንጩ ረጤት ተባሂሉ ዝኸይድ ዝነበረ ምዃኑ ተፈሊጡ ኣሎ እዚ ጠጠው ኢሉ ኣሎ ሕጂ ኔክስት ስቴፕ እዚ ኣብ ሚኒስትሪ ጉዳያት ወፃኢ ድማ ዲፕሎማሲ ናቱ እንታይ ይብላ ኣሎ ኣብዚ እዋን እዚ ናይ ዓለምና ፍሉይ ሓይሊ ይኮና ንሕና ፖሊስ ናይ ዓለም ኣይኮና ዋላ ኣዘዝቲ ናይ ዓለም ኣይኮናን ምሳና ዝጓዳደሩ ሓይልታት ኣለዉ ስለዚ እንታይ ንገብረልና ኢሎ ምስ ኩሎም ሃገራት ከመይ ጌርና ተመያይትና ረብሓ ናይ ኣሜሪካ ንቅድሚት ንሰድድ ረብሓ ናይ ኣሜሪካ ብገንዘብ ከፊልካ ጥራይ ዘይኮነስ ብስምምዕ ብምርዳእ ክበፅሕ ተኮይኑ እውን ክንጥቀመሉ ኣለና እዩ ዝብል ዘሎ ኣብዚ ኩነታት እዚ ድማ ኤርትራ ኣይ ሪሊ ሆፕ ኣብዚ መድረክ ኣብዚ ሕጂ ኣሜሪካ ሒዛቶ ዘላ ፅቡቅ ዕድል ከጋጥማ ምክንያቱ ኩሉ እቲ ሸፈጥ ኣንፃር ኤርትራ ዝግበር ዝነበረ ዝፈስስ ገንዘብ ስለ ዝነበሮም ዝግበር ዝነበረ እምበር ብትክክል ኤርትራ ኣንፃር ኣሜሪካ ዝኸይድ ዕላማ ስለ ዝነበረ ኣይኮነትን ሕጂ ድማ ኣሜሪካውያን ባዕሎም ስለተረቶም እቲ ኩነታት ኣዝዩ ደስ ይብለና ማለት እዩ some horrifying human rights violator somewhere in the world by the same token diplomacy has always required us and foreign policy has always required us to work in the national interest sometimes okay this is one thing ሕጂ ንመለስ ኣብዚ ሓንቲ ቪድዮ ክበኩም ምናልባት ብዛዕባ ኣሜሪካ ገለ ሰብ ፅቡቅ ስእሊ ዘይብሉ ፅቡቅ መረዳእታ ዘይብሉ ብዙሕ መንእሰይ ስለ ዘለና ሰብ ክርድኦ ዘለዎ ነገራት ድማ ኣሎ እዚኣ ስምዋ play a role in helping get that off the ground at the federal level and frankly the same effort is required in each of the 50 states across the country as well California. Yeah God knows it's in California Oh God. So I'll share with you it's not just a cost question I think this is true at the state level it's true at the federal level The biggest myth in American government today, sadly it is a myth, is the idea that the people we elect to run the government are the ones who run the government. It turns out they're not, actually. The people who we elect to run the government are not the ones who actually run the government. It's generally unelected bureaucrats in three-letter agencies, both at the federal and state level. እዚ ትሪእዎ ዘለኹም ቬቬክ ይበሃል ሓደ ምስ ኢሎን ማስክ ኣብዚ ቦታ ኣብዚ ናይ ዶጅ ዝበሃል ብሓደ ክሰርሑ ሓሲቦም ነይሮም ድሓር ግን ናይ ፖለቲካ መቸም ኣይተረዳድኡን ድዩ ገለ እዩ ዝበሃል እንታይ ዝብል ዘሎ ግን እቲ መረዳድዮም ተረዳድዮም መንገዶም ከም ዝሓዙ እዩ ዝነግር ዘሎ ቬቬክ ኣብ ኣሜሪካ ሓደ ነገር ኣሎ መብዛሕትኡ ሰብ ከምኡ ገይሩ ዝሓስበ ኢሉ ኩሉ እቲ መንግስቲ ቦታ ፅሕፈታት ናይ መንግስቲ ሲ ንሕና ዝመረፅናዮም ህዝቢ ዝመረፆም ሒዞሞ ዘለዉ ኮይኑ ዝስምዖ ብዙሕ ሰብ ኣለ ኢሉ ኖ መንግስቲ ናይ ኣሜሪካ ንሕና ብዝመረፅና ኣይኮነን ዝምራሕ ኢሉ ህዝቢ ዘይመርፆም ቢሮክራት ዝበሃሉ ዓመተ ምርጫ ዘይብሎም ብህዝቢ ዘይተወከሉ ተቆፂሮም ኣብኡ ዝሰርሑ ደሞዞም ፍሉጥ ስልጣን ግን ካብቶም ዝተመረፁ ንላዕሊ ስልጣን ዘለዎም ስለምንታይ
هذا سب تمريض خمت خلاب حدا تكال نابنة دونالد ترامب سبات مريض له بريزنت خوينو منيسترتات مريض له እቶም መሪፅዎም ዘሎ ሰባት ናብቲ ሚኒስትሪ ክመፁ ከሎ ሚኒስትሪ ናይ ትሬጀሪ ድዩ ሚኒስትሪ ምክልኻል ድዩ ምፅ ኢሉ ብሙሉእ እቲ ስራሕ ናይ ንኣብነት ሚኒስትሪ ናይ ምክልኻል ኣምፅዎ ዘሎ ሰብ ከይዱ ኣብቲ ሚኒስትሪ ምክልኻል ኣትዩ ኣብ ሓፂር ግዜ ብሙሉእ እቲ ምክልኻል ናይ 800 ቢልዮን ባጀት ዘለዎ ኩሉ ክፈልጦ ይክእልኒ ስለዚ መን እዮም ክሕግዝዎ እቶም ኣብኡ ደመወዝተኛታት ተቆፂሮም ሰርሑ ዘለዉ ፕሮብለም ኢዝ እዚኦም ሰባት እዚኣቶም ብዙሕ ነገር ስለ ዝፈልጡ እቲ ሓድሽ ተመሪፁ ኣብቲ ቦታ ኮፍ ኢሉ ዘሎ 4 ዓመት ነቲ ኩነታት ከይፈለጦ ከሎ ብዙሕ ነገር ንሱ ዘይፈልጦ ብዙሕ ነገር ክቅፅል ከም ዝኽእል ሓደ ግዜ ድማ ነቲ ተመሪፁ መፅኡ ዘሎ እውን ማኒፕሌት ክገብርዎ ይኽእሉ እዮም ምክንያቱ ኩሉ ስለ ዘይፈልጦ ወይ ኩሉ ክነግርዎ ስለዘይክእሉ ከይፈለጦ ንሱ ከየስተኻኸሎ ክኸይድ ይኽእል እዩ ስለዚ ሃገር ኢፌክቲቭሊ እቶም ተመሪፆም ዘለዉ ዘይኮኑሲ እቶም ቢሮክራትስ ኣብቲ ቤት ፅሕፈታት ዘለው ንሳቶም እዮም ዘመሓድርዋ እናበለ ይዛረብ ዘሎ ሕጂ እዚ እቲ ናይ ኣሜሪካ ጉዳይ ክኾን ከሎ ኣሜሪካ መን የመሓድራ ብኸመይ ትኸፅል ንኣሜሪካውያን እዩ ዝምልከት እቲ እንኮ ዘፍርሃና ዘሎ ኣነ ወይ ንሰብ ዝሕርቕ ዘሎ እንታይ እዩ እቲ ኣብ ኣሜሪካ ዘሎ ኣካይዳ እቲ ፖሊስ ናይ ኣሜሪካ ንካልኦት ሃገራት ብኸመይ ይፀልዎን ነይሩ ንመለስ ኣብቲ መጀመርያ ዘርአኹኹም ቬኔዙዌላ ክምለስ ኢና ድሕሪኡ ንፓናማ ክንከይድ ኢና ብዙሕ ነገር ከርየኩም ክፍትን እየ ምክንያቱ so many things that are happening ኩሉ ሰብ ክፈልጦ ዘለዎ For more, I'm joined by DW correspondent Oscar Schlenker in Caracas. So tell us more about what Rick Grenell hopes to achieve in Venezuela. Well, the White House press secretary and several of the Trump administration have said that his mission was clear, and it was to explore opportunities to bring those gang members. ድሕሪ ናይ ቬኔዙዌላ ፍሉይ ልኡኽ ናይ ኣሜሪካ ንቬኔዙዌላ ምኻዱ ቀዳማይ እግሩ ሚኒስትሪ ጉዳያት ወፃኢ ናይ ኣሜሪካ ድማ ናበይ ከይድሎ ረእይዎ እዚ እውን ልክዕ ምስቲ ቀዳምነት ናይቲ መንግስቲ U.S. Secretary of State Marco Rubio has made Panama his first destination on his first overseas trip. Washington's central issue is China and the fear that it could control the U.S.-built Panama Canal. Secretary Rubio says it's no joke. Just retired General Richardson said she flew over the canal, looked down and saw those Chinese port facilities and said, those look like dual-use facilities that in a moment of conflict could be weaponized against us. So, ሚኒስትሪ ጉዳያት ወፃኢ ናይ ኣሜሪካ ቀዳማይ ጉዕዞ ናቱ ናበይ ናብ ፓናማ ከንታይ ኣብ ዝዋን እዚ ኣሜሪካ ዶናልድ ትራምፕ ንፓናማ ክቋፀራ ኣብ ትሕተይ ክእትዋየ ኢሉ ነቲ ካናል ናይ ፓናማ ክወስዶ ኢሉ ዝፍክር ዘሎ እዩ ስለዚ ቀዳማይ ቶፕ ዲፕሎማት ናቱ ናብቲ ቦታ መልኣኹ ዶናልድ ትራምፕ is not bluffing ነገራት ኩሎም ዶናልድ ትራምፕ ዝተዛረቦም ከተግብሮም ዝኽእል ዓይነት መራሒ ምዃኑ ኢና ንርኢ ዘለና እዚ እውን እንታይ ዘርኢ ሓደ ኣሜሪካ ንረብሓ ናታ ኣብዚ እዋን እዚ ንቻይና ንምቁፅፃር ኩሉ ነገር የድልየኒ እዩ ይጠቕመኒ እዩ ዝበለቶ ንዝኾነ ይኹን ዋጋ ፅኽፍ ከይበለጥ ክትገብሮ ከም ትፅዕር ዘላ ስለዚ ካብተን ቀዳሞት ሚሽንስ ናቱ ናይ ፓናማ ከምኡ ድማ ናይ ግሪንላንድ ዝበሃል ዘሎ ይከውን Chinese workers first came to Panama in the mid-1800s, but their numbers and influence have expanded greatly in the last 3 decades, especially since Panama cut ties with Taiwan and recognized China 8 years ago. Felipe Camargo was former military strongman Manuel Antonio Noriega's chief intelligence officer until they were both arrested during a U.S. military invasion in 1980. እጅት ዕቶ ዘሎ ኣሜሪካ እንታይ ዓይነት ፖሊሲ ተኸተል ትኸውን ኣብ ፓናማ ማለት ብሓይሊ ድያ ክትወስዶ ክትፍትን ከምዚ ዶናልድ ትራምፕ ዝዛረቦን ዝፍክሮን ዘሎ ወይስ እንታይ ክግበር Today, Camargo believes the U.S. is right to have concerns. From the military intelligence point of view especially, the main submarine cables of all the Americas cross here. The U.S. naval fleet, including nuclear submarines, cross the canal in both directions. The Pacific and Atlantic controlling the seas is critical. President Donald Trump is threatening to take back the waterway, but Panama says that's non-negotiable. ሕጂ ትሕቶ ነዚ ካናል ኣብዚ ዘሎ ማለት እዩ ኣሜሪካ ንዑ ክትወስድ ትሓስብ ከም ዘላን ንዑ ክትቋፀር ክትደሊ ከም ዘላን ዶናልድ ትራምፕ ድማ እዚ ካናል እዚ ንሕና ኢና ሰሪሕናዮ ስለዚ ኣብ ኢድና ክኸውን ኣሎ ንሕና ክንቋፀሮ ኣለና እዩ ዝብል ዘሎ እስከ ብዛዕባ እዚ ሓደ ስፊሕ ዝበለ ኢንተርቪው ተገይሩ ነይሩ ነታ ኣካይዳ ናይ ዓለም ድማ ዓብ ፅልዋ ስለ ዘለዎ ንስማዕዮ እስከ The Arctic, which has gotten very little attention, but the Arctic Circle and the Arctic region is going to become critical for shipping lanes, for how do you get some of this energy? እዚኣ ድማ ምስ ምንታይ ከነተሓሓዛ ኢና ምስቲ ግሪንላንድ ዝበሃል ዘሎ ክልቲኡ ተተሓሒዙ ዝኸይድ እዩ ኣብዚ ሓለፈ ነጊረኩም ነይረ እዚኣ ምናልባት Stories about Denmark. The European nation is scrambling, not because of enemy threats, but because of threats from a supposed ally, US President Donald Trump.
Trump wants Greenland. It's an autonomous Danish territory, so Trump wants to buy it from Denmark, but the Danes do not want to sell it. They've been quite clear about this. Trump does not care, though. He says that the US will definitely get Greenland. Those are the words that he used, and this seems to have caused chaos in Copenhagen. Denmark announced a new security plan yesterday, a new $2 billion deal for Arctic security. ሕጂ እንታይ ኢና ንርኢ ዘለና ነዚ ግሪንላንድ ዝበሃል ድማ ኮስዴ ብምባል ዶናልድ ትራምፕ ንኩሉ ዘሰንበደ ማለት እዩ እዚ እቲ ግሪንላንድ ዝበሃል ዘሎ ስለዚ ካብ ዴንማርክ ካብ ዘሎ ተቀይሕ ትሪእዎ ኣለኹም እቲ ግሪንላንድ ዝበሃል ዘሎ ድማ ዓብይ ደሴት እዩ ውሕድ ህዝቢ ከባቢ 50,000 ዝኸውን ህዝቢ ዝቕመጠሉ እዚ ድማ ንናትና ስትራቴጂካዊ ምንቅስቃሳት የድልየና እዩ ብምባል ዶናልድ ትራምፕ ኮስዴ ይደሊ ኣሎ ኤውሮፓ ኣብዚ ጉዳይ እዚ ወላ ሓንቲ ክገብሩ ከም ዘይክእሉ ፈሊጦም ኣለዉ ዴንማርክ ግን ብሕጋዊ መንገዲ ብፍጹም ኮስዴ ይብሉ ንብሉ ኣለዉ ትሕቶ ዴንማርክ እውን ምሉእ ኣብ ኢዳ ኣይኮነን እቲ ጉዳይ ምክንያቱ ኣውቶኖመስ እዩ ሰሚ ኣውቶኖመስ እዩ ኣብ ግሪንላንድ ዘሎ ህዝቢ ምርጫ እንተገይሩ ንሱ ይክውስን ዘለዎ ስለዚ እቲ ግሪንላንድ ዘሎ ህዝቢ እንታይ ይመርፅ ትሕልካ ድማ ንሱ እውን ኣብ ትሕቲ ኣሜሪካ ክኾን ኣይደሊ ኣብ ትሕቲ ዴንማርክ ክኾን ኣይደሊ ናቱ ናፅነት ዝደሊ ዘሎ እዩ እዚ እንታይ ይገብር ኣሎ ንኣሜሪካ ሞር ኣድቫንቴጅ ዝባ ዘሎ ስለዚ እቲ ኩነታት ንዴንማርክ ኣብ መንቀራቅሮ ይትይዋ ኣሎ መንቀራቅሮ ምእታው ጥራይ ዘይኮነ ዶናልድ ትራምፕ ድማ ነገራት ኣፋኺሱ ከም ዘይርዮም ሕጂ ሚኒስትር ጉዳያት ወፃኢ ናቱ ለንቀነስ ተዛረባ ካብቲ ናይ ዶናልድ ትራምፕ ውፅእ ዝበለ ስትራቴጂ ናቱ እንታይ ከም ዝመስል ረእይዎ ብዚ fit into all of this? Well, the Arctic, which has gotten very little attention, but the Arctic Circle and the Arctic region is going to become critical for shipping lanes. For how do you get some of this energy that's going to be produced under President Trump? These energies rely on shipping lanes. The Arctic is some of the most valuable shipping lanes in the world. As some of the ice is melting, it's become more and more navigable. We need to be able to defend that. So if you project what the Chinese have done, it is just a matter of time before, because they are not an Arctic power. They do not. ሕጂ እንታይ እዮም ዝብሉ ዘለዉ እቲ ኣርክቲክ ዝበሃል ዘሎ ኣብ ላዕሊ ዘሎ ጫፍ ናይ መሬት ኣብኡ ዘሎ ትውግእ መን ይቆፃፀሮ ሕጂ ኣብቲ ኣርክቲክ ዓብ ቦታ ዘለዋ ሩስያ እያ ኣርክቲክ ፓወር ዝበሃል ሩስያ እዩ ኣሜሪካ ድማ በቲ ናይ ኣላስካን በቲ ገለንገለን ጌራ ንሽተይ ብፅሓኒ ትብላ ኣላ ነዚ ግሪንላንድ እንድሕሪ ሒዛ ግን ብዓብዩ እቲ ኣርክቲክ ዝበሃል ኣብዚ ኣከረየኩም ንሪኦ ዘለና እዚ ጫፍ ሰሜናዊ ጫፍ ናይ ዓለምና ማለት እዩ ስለዚ ኣብኡ ራሻ ብዛዕበየ ተቋፃፀሮ ንሳ ክትከውን ከላ ነቲ ቻይና ድማ ኣብዚ ግሪንላንድ ኢንቨስት ክትገብር ጀሚራ ስለዝነበረት ናብዚ ኣርክቲክ ዞን ክትመፅእ ስለትደሊ ዘለያ ስለዚ ቻይና ከይመፀት ከላ እቲ ጉዳይ ንሕና ናትና ክንገብር ክንክእል ኣለና ዝብል ካልኩሌሽን ኢና ንሰምዕ ዘለና ምክንያት ክኸውን ይኽእል ቻይና ክሳዕ ክንዱ ኣብዚ ቦታ ዝመፅያ ናይ ካልእ መሬት ትደሊ ሃገር ወይ እውን ገባቲት ሃገር ኣይኮነትን ግን ንኣሜሪካ ምክንያት ዝኸልኣ ነገር የለን ናብ ቻይና ኣላጊብካ ኣጀንዳኻ ትገብር ማለት እዩ So they need to be able to have somewhere that they can stage from. And it is completely realistic to believe that the Chinese will eventually, maybe in the short term, try to do in Greenland what they have done at the Panama Canal and in other places. And that is install facilities that give them access to the Arctic with the cover of a Chinese company, but that in reality serve a dual purpose, that in a moment of conflict, they could send naval vessels to that facility and operate from there. And that is completely unacceptable. So እዚኣታ ምክንያት ሕጂ ትጥቀሙላ ዘለዉ ኣሜሪካ እዮም እዛ ምክንያት እዚኣ ድማ ሓደጋ ከተምፅእ ከም ትኽእል ኢና ንርኢ ዘለና እንታይ እዮም ዝብሉ ዘለዉ ዝኾነ ይኹን ካምፓኒ ናይ ቻይና ዝሓዞ ትካል ወደብ ድዩ ገለ ድዩ መንግስቲ ቻይና ኣብ ገለ ፖይንት ወታደራዊ መራኽቦ ኣምፅኡ ንኩናት ክጥቀመሉ ይኽእል እዮም ዝብሉ ዘለዉ ንኣብነት ኣብቲ ካናል ኣብዚ ናይ ፓናማ ካናል ማለት እዩ መኒ ኦፕሬት ዝገብረት የላ ገለገለ ካምፓኒታት ናይ ቻይና ኣብኡ ኦፕሬት ከም ዝገብራ ነቲ ካናል ኣብ ምስራሕ ከም ዝሰርሓ ዘለዋተን ካምፓኒታት እንታይ ግን ይብሉ ምናልባት ኩናት ተጋጢሙ ነዚ ቦታ እዚ ንውግእ ክጥቀምሉ ከም ዝኽእሉ እቶም ኦፕሬተርስ ስለዚ ነዚ ምቁፅፃር ናይዚ ካናል ንሕና ክንሕዞ ኣለና ይብሉ ኣለዉ ግሪንላንድ ድማ ልክዕ ከምኡ ንዝኾነ ይኹን ሕማቅ ከጋጥም ስለ ዝኽእል ንሕና ኣብኡ ሓይሊ ክህልወና ኣለዎ ስለዚ እዚ ምክንያት ናይ ቻይና እናተጠቐምካ ኣጀንዳኻ ንቅድሚት መምፃእ ማለት እዩ ትጋገይ ኣለኹም ሕማቅ ትገብሩ ኣለኹም ዝብሎም ከመን ይክኸውን ኦፍኮርስ ቻይና ንቻይና መሬት ቻይና ክትቦም ኣይትኽእልና ራሽያ ናይ ራሽያ ክትቦም ኣይትኽእልና ኣብዚ ካልእ ሃገራት ግን መን ጠጠው ከብሎም ዝኽእል መን ንኣሜሪካ ግደፉ ክብሎም ዝኽእል ትሕቶ ዓብይ ዘሎ እዚ እዚ ኣሜሪካ እጂ ዶናልድ ትራምፕ ዝኸዶ ዘሎ መንገዲ ናይ ብሓቂ ዘገርምን ዘደንፁን እዩ ነቲ ንሶም ዝደልይዎ ምክንያት ጥራዮም ዝደልይሉ ኢዶም ክእትዉ ወይ እውን ብሓይሊ ክሕዝዎ ማለት እዩ acceptable to the national security of the world and to the security of the world and the national security of the United States. So the question becomes, if the Chinese begin to threaten Greenland, do we really trust that that is not a place where those deals are going to be made? Do we really trust that that is not a place where they would not intervene? You don't think Denmark would stop them? I think that's been the president's point, and that is that Denmark
بحفشة دنمارك أبو بوتات خيدا ني تشايناويان تدليهم تطوق بلوم سلازي كلو نحنا هنا تطوق بلوم نغل نحنا هنا أبو بوتا نتبوتا كنوكو عصر زلنا زبل قرم صبغت زخونة مغنيات كتبال عزد اللخا باقوم بحسي زاقرات بلادي دبهال ولا بقمت على يدنو كما تبل زربالا زيومكا نتامريت كوزوا سلاز دليو ناب تشاينا يلا قبوالو نغيد قال زخال لكم أبزي for a very important meeting with President Trump in Washington. The fact that this would be President Trump's first meeting with a foreign leader since his inauguration is telling. I think it's a testimony to the strength of the Israeli-American alliance. It's also a testimony to the strength of our personal friendship. That friendship and that cooperation has already yielded important results. إذا خالو بزي أن دونالد ترامب كم زنا إن نعتو فلوي فقر زلوا جيري تزارب حساو مخانق كل سبيد فلت انتهي زبل زلوا قدام إني دونالد ترامب دحري بريزنت نتو كريوز خي زلوا بريزنت نا إسرائيل أنا مخاني أن هجر إسرائيل أمونغ إسرائيل أمريكان زلوا زمدنا بفلوي زنس أبارق يبلالو زكواتي أب أمريكا زلوا إيباكس بحال لوبي جروب نسو سرح سرح سلزغوني زخيد زلوا بر انتهي خاز بلاو أمونغ ترامب زلوا فلوي فقري بالفلوي فقروني يبلوا من أكشلي بزعق زي دونالد ترامب كم زي بالروز سبزي زنقر جن يا انتي بوليس بدحري تتحزس لزغونه دونالد ترامب ابو دانا اسرائيل ولا حنت قبراكني نتنياهو جن قدامي ونوصاي بريزنت دحر بريزنتنت مس دونالد ترامب كراغب زخيد زليو ስለዚህ ጉዳይ ናይ ማዕከላዊ ምብራቅ ቀዳማይ አጀንዳ ኣብ ናይ ፎሬን ፖሊሲ ምዃኑ ድሮ ኣብቲ ፎሬን ኤድ ዝብል ዘሎ ብጀካን እስራኤልን ግብፅን ካልእ ኩሉ ጠጠው ከብለይ ኢሉ ከም ዘሎ ንፈልጦ እዩ ስለዚ እዚ ሓደ ካብቲ ኩነታት ክንሪኦ ንኽእል እዩ for Israel in the Middle East, including the historic Abraham Accords that President ኣብዚያ ቅድሚ ነዚያ ናይ እስራኤል ምርኣይና ካልእ ምሳ ፅቡቅ ጌርና ክንሪያ ዘለና እውን ኣብቲ ከባቢ ዘጋጥም ዘሎ ክልተ ፍፃሜታት ክንርኢ ንኽእል ኢና ሓደ በዚ ንጀምር The Emir of Qatar is in Syria's capital to meet the new interim president, Ahmed al-Sharaa. The visit marks the first by a foreign leader since the fall of Bashar al-Assad. Shara's opposition group led the uprising that toppled the long-time president in early December. Now, his new administration is making a diplomatic push to shore up support. Osama bin Javed is in Syria's capital for more on all of this. أمير ناي قطر ناب سوريا خيدو مزحدش بريزنت ناي تهاجر يراقبكم زلو نرلنا هاجرات عرب ناب سوريا قصهم زو قايوم زلو انتهيو we will see إذا كنا تعتزي بتمساسالي أمير ناي قطر ناب سوريا خيدو نتمرح رخيبو خنبل سنينا نتمرح دما نبعلو كاب هاجرو ناب سعوديا قصو يخيدكم زلو ترجم ناي هاجرات عربينا نرزلنا تريو زلون بريزنت ناب سعوديا خيدو مس مرحنة ناي سعوديا كراقب خيدو خم زلو نرزلنا زخا بخلو تقدم نايزن هاجرات عرب أجندة نتهاجر نمهنات ديو ويس ناتهم قلها وربحاتات نمسلات بزخين بتي تمالك برش براز بالز نبرة مرحنا هاجر كوينو أمريكان أوروبا نابو يقويو بزيد ما هاجرات عرب يقويلو نايب حق زقرميو أنا نسورياويان كساب صبو كم تعلم زخالة صبو تجبر لهم تجمع بالليل جن دقرم كنا تاتينا نرزلنا Well, we just heard from the Syrian Foreign Minister and Qatar's Deputy Foreign Minister about this visit of first by Sheikh Tamim bin Hamad Al Thani, who is now the first head of state to visit Syria after the fall of Assad, and just hours after the declaration by Ahmed al-Sharaa that he is now the president of Syria for an interim period. We've heard from both sides talking about how their bilateral ties are cordial and how Qatar has stood by the people of Syria throughout all of these years. It's worth noting that unlike other Arab nations, Qatar stood on the sidelines of restoring ties with the Assad government and maintained its relations with the opposition. And that is why this we see there's a cordial welcome where Ahmed al-Sharaa went to the airport. So كم نريد لنا قطر أبتغزية كينات نبشر الأساد قديفة مزوم opposition مزوم تقامتي هايلي تتسقي عزنا برد حجر بمخانا يبو خبري كم زعينة أكباب لا سكبر لهم زلويز بالزلو قطر زبهال بالتعمل اشتهى قريب بالتعمل اشتهى قريب مسبي إرترا أي تود أدرو maybe I don't know قطر دلهم تفلتوا تخونيهم كند كباب بات سعدي يخون أنا كباس سعب بخوني نشتهى قريب قطر كن زارب كلا نشتهى قريب سالنا دادن سالنا ندادن أي غازن لا عقمو زمت أطرز الحجري ولا بوليتيكا نيرتراون أبسفل عليه بتنا قدينا جوبتي أبتي جزيتي جيمس ساعتين يرد حردا نتكونتات كعرق فتي نمبر أبون حدا جنيا كايدا زفتنا ونيرو أو اشتاق بوليتيكا نيرتراون أجل كفال رجيم تشينج زفتنا 5 نبروني ذكري نسو سبونسرز جبرو
ኣብ ኤርትራ ሬጂም ቼንጅ እውን ፈቲኖም ነይሮም እዮም so ቀጠር ዝበሃል ገንዘብ ኣለዎ በቲ ገንዘቡ ገይሩ ድማ ኣብዚ ሃገራት ዓረብ ሓደ ሚድያ ኣለዎ አልጀዚራ ዝበሃል ናቶም እዩ አልጀዚራ ድማ ንባዕሉ ነፍሱ ዝኻለ ስትራቴጂ ዘለዎ ኣብ እስራኤል ክኾን ከሎ ቲፌዞ ናይ ፈለስጢን እዩ ፈለስጢማውያን ብጣዕሚ ዝደናገጸሎም ኣብ ሃገራት ዓረብ ክኾን ከሎ ንኩለን ሃገራት ዓረብ ሕንፍሽፍሽ ክትወለን ዝስዕር መንግስቲ ዝበሃል ሚድያ እዩ ዝበሃል that's why ኣብ ብዙሓት ሃገራት ተኸልኪሉ ዘሎ ሚድያ ምዃኑ ዝፍለጥ ማለት እዩ ስለዚ እቲ አልጀዚራ ዝበሃል ሓደ ካብቶም ምስ ኣሜሪካ ኢንዳይሬክትሊ ንፎሬን ፖሊሲ ናይ ኣሜሪካ እውን ዘሳልጥ እዩ ብፍላይ ሃገራት ከም በዓል ኤርትራ ቀዳማይ ባዕሉታ ዝጠቅስን ዝሃርምን ዝነበረ እዩ እዚ ንሪኦ ዘለና ሕጂ እዚ ኩሉ ጉዕዞታት ዝግበር ዘሎ ናበይ ክወስደና ይኽእል ተመሊስና ክንሪኦ ምስቲ ዞባና ከተሓሓዞ ስለ ዝደለኹ እዚ ንሪኦ ዘለና እዚ ኣብ ቀጠር ንሪኦ ዘለና እዚ መርሕነት ናይ ቀጠር ምስ ሱርያ ትገብሮ ዘላ በቲ ሓደ ናይ ሱርያ ናብ ስዑድያ ከይዱ ነይሩ ኢለኩም ነይረ ኩሉ እዚ ነገራት እዚ ኣብ ዞባና ተራ ኣለዎ ምክንያቱ እስራኤል ናብ ኣሜሪካ ከይድሎ እንታይ ይብልፀን ሕጂ እዚ ምስቲ ዞባና ኣብ ናይ ግብፂ እውን ከተሓሓዘልኩም ስለ ዝኾንከ Friendship and that cooperation has already yielded important results for Israel and the Middle East, including the historic Abraham Accords that President Trump led and which brought 4 historic peace treaties between Israel and its Arab neighbors. And this meeting will deal with important issues, critical issues facing Israel and ሕጂ እንታይ ዝብል ዘሎ እዚ መገሻ ናይ ቤንያሚን ነተንያሁ ንኣሜሪካ ጉዳይ ናይ ምስ ሓማስ ምስ ሕዝብላ ገለ ዘለዎም ጥራይ ዘይኮነስ እቲ ዝዓበየ እስራኤል ምስ ሃገራት ዓረብ ዘለዎም ዝምድና ብፍላይ ድማ እቲ ብኣብርሃም ኣኮርድስ ዝፍለጥ ንዕኡ ናብ ዝለዓለ ደረጃ ንምውሳድ እዩ ኣብ ዝሓለፈ ዓመተ ምሕደሩ ዶናልድ ትራምፕ እስራኤል ምስ ሱዳን ምስ ሞሮኮ ምስ ኢማራት ኣብርሃም ኣኮርድስ ዝብል ስምምዕ ክትገብር ከም ዝኽኣለት እዚ ማለት ድማ ንግድን ዲፕሎማስን ሱዳን ዛ ጎረቤትና እያ ዝብለኩም ዘሎ እስላማዊት ሃገር ዶገለ ትበሃል ነበረት ኣብርሃም ኣኮርድስ ፈሪማ ምስ እስራኤል ክሰርሕ ተዳልያ ከም ዝነበረትን እዚ ሲቪል ወር ከይመፅእ ከሎ ማለት እዩ ስለዚ ሕጂ ድማ እታ ዝዓበየ ታርጌት ዘላ ስዑድ ዓረብ ናብቲ ኣብርሃም ኣኮርድስ ምስ እስራኤል ክትሰማማዕ ተቀሪቦም ከለዉ እዩ እቲ ናይ ኦክቶበር 7 ናይ መጥቃዕቲ ዘጋጠመ ስለዚ እስራኤል ኣብ ዘበነ ዶናልድ ትራምፕ እቲ ኩነታት ዞባቲ ናብ ሓደ ፅቡቅ ዝኾነ መፍትሒ ክኸይድ ከም ዝኽእል ተስፋ ኣሎ እዚ ሓደ ብወገኑ ክኸውን ከሎ በዚ ብግምጣሉ ድማ ብዓብዩ ዝዝረብ ዘሎ ኩነታት ክንርኢና ዶናልድ ትራምፕ ምስ ፕሬዚደንት ናይ ግብፂ ከም ዝተደዋወለ እዩ ዝንገር ዘሎ ኣብቲ ምድውዋል ብዙሕ ነገራት ክንርኢ ንኽእል መጀመርያ በዚ ንጀምር ባዕሉ እውን ክዛረብ ከሎ ኣብዚ ተዛሪቡ ዶናልድ ትራምፕ ተዛሪቡ Palestinians when they reject the idea and the Palestinians who are living now in Egypt. I think Jordan will take people from Gaza. And I think Egypt will take them also. I mean, I heard somebody said they're not going to, but I think they will. I feel confident they will. So, ብዛዕባ ጉዳይ ብዛዕባ መጻኢ ናይ ፈለስጢማውያን ዝምልከት ከም ጋዛ ኣብ ዝሓለፈ ንግብፅን ጆርዳንን ገለ ሰባት ክቕበሉ ከም ዘለዎም ነጊርካዮም ነርካ ክልቲኦም መንግስታት ድማ ሪጀክት ገይሮም ነትናትካ ሓሳብ ኢሎም ሲ ያ ገለ ከምኡ ክብሉ ሰባት ሰሚዐ ኣለኹ ነው ከም ዝበሃል የለን ግድን ክቕበልዎ እዮም ኣም ኮንፊደንት ክቕበሉ ንምዃኖም ዶናልድ ትራምፕ ዝደለዮ ዝረክብ ዓይነት መራሒ ዝኸውን ዘሎ ናይ ብሓቂ ዘሰንብድ እዩ ዝኻ ዝኾነ ይኹን ሰብ ብጀካቶም ቻይናን ራሽያን ኣብ ካልእ ዝደለዮ ክረክብ ዝኽእል ዓይነት መራሒ እዩ እዚ ከዓ እቲ ናይ ኣሜሪካ ሌቨሬጅ ሓይሊ ናይ ኣሜሪካ ብፍላይ ንግብፂ ንኣብነት ግብፂ ባዕሉ ኦልሬዲ ኣብዚ እውን ኢትዮጵያውያን ብዙሕ ክዛረብሉ ጀሚሮም ኣለዉ ክምለሰኩም እየ እዚ ነገር እዚ ብዙሕ ተራ ከም ዘለዎ ክንርኢና መራሒ ናይ ጅቡቲ ናብ ኢትዮጵያ ናብ ግብፂ ከይድሎ ክንርአ ኢና እዚ Will tomorrow's hearings include oil? Will tomorrow's hearings be inclusive of Canadian? ሕጂ ኣብዚኣ ክልተ ነገራት ክንርኢና ዶናልድ ትራምፕ ገይርዎ ዘሎ ጥራይ ከርየኩም ሓደ እዚ ንሪኦ ፀናሕና ኣሎ ካልኣይ ዶናልድ ትራምፕ ኣብ ትሩዝ ሶሻል ዝበሃል ናቱ ፕላትፎርም ፖስት ከም ዝገበሮ እንታይ ገይሩ ኣሎ ኣብ ሶማልያ ንሱ ዝኣዘዞ ዲስ ሞርኒንግ ቅድሚ ክንደይ ንዝተወሰነ ግዜ ፖስት ዝኾነ ነይሩ ሜይቢ ሓደ መዓልቲ ክልተ መዓልቲ ገይሩ ክህሉ ይኽእል እዩ This morning I ordered precision military air strike on the senior ISIS attack planner and other terrorists he recruited and led in Somalia. I wish to Somalia fully መጥቃዕቲ ወታደራዊ precision ማለት exact ለብሓደ ዕላማ ካርም ዝኽእል ትእዛዝ ከም ዘመሓላለፈ ይነግር ኣሎ These killers ነቶም ISIS ዝበሃል ዘሎ who we find hiding in caves threatened the United States and our allies. ኩሉ ግዜ
كم زنا يقبر شبارك حرم كله زلا على جنة يسمى the strikers destroyed the caves they live in and killed many terrorists without in any way harming civilians سواء civil كهرمنا ما تقعد غيرنا نتي ناي ISIS حلفت جنبرو حريمنا ما لنا بلا our military has targeted this ISIS attack planner for years عمتات نقصلو زدليو زنبريو حجر رخيبنا حريمنا لنا بلا but Biden and his cronies wouldn't act quickly enough to get the job done. I did. The message to ISIS and all other who would attack Americans is that we will find you and we will kill you. هذا تملقتناتي زخون يكون قبرش برا حيل ISIS يكون كله نحن أمريكاويين كهرب زدلي كل جزء عبليتر مجير مالتيو we will find you and we will kill you. رخيب كن رغبكم هنا إنك أهلكم هنا زبل. إذا ناي دونالد ترامب حركة بتي تمكعو دزاربلو نجار تلو أكشن دوسد مخانون سلات أمريكا زقت المخانون حيلنا أمريكا زر المخانون زتك عملوا مالتيو أوكي إزي انتاي زر كازلو دونالد ترامب أبزوبانا درو أكشن يميرهم زلو من كسقاس ناتو أكشن ناتو سقومت ناتو يميرهم زلو سوماليا قرن أفريقيا مالتيو لذي درو أبتي وتحدراو سقومتك قبرلهم جميرو زلو قدامو تتبتات سوماليا سقومتي يروهم زلو وترحاتي نغتل أب جبتي دويلو كم زرخبهم بزحات من شتاتي تحصل له جبتي مجمريا أي قبلني يقلق كتب جميراني راجل مريجاي بالله فلذي Trump double down insisted we do a lot for them and they're going to do it in an apparent reference to US aid to both countries لذي جبتي نجد كنت قبلها يايلو on Saturday قدام ثلاث يوم تداولهم Sisi agreed on the need to consolidate the Gaza ceasefire. Okay, نتي جبتي particular under so جبتي علم كتبل كم تخليلا نيرجن نناي دونالد ترامب تزاز انبكبل أكلني سلامتاي زلوا تجمعتنا كتبا كاب أمريكا زرق بوحجز كلام ملء كلاي كنت أقول لكم أبزي تيني بحزب غزة جبت حراين نون سلزبالة رئيس ودا قداي كنا تيز بغازة أين خيرنا قبل زخل مخالو من فلات يدلي معناته أين خيرنا يمزول زلوا جبت دما اتكاب أمريكا ترغب أجندات زيادة السيسي زيادة سيزة قد سالت أنزل لو نكو أمريكا سلز دقفوز لو ينبر أبتعدي تقبلنا سلز لو وين حزب سلز دقفوز لو يكون so جبت انتاي كجبريو كل جزء إذا كنا تزيادة تقيمه ناتو أجندة خسرح فتنيو كاب جبت كأمريكا حراين زيادة قبر لكم تقينه انتاي كتجبر ليه يخون كبليو كل جزء لا زي negotiation issue مجمريا نوت بل حرايجن نحكي انتاي تجبر ليه كبليو so Sisi maybe a skilled balancer كم زتات صراحة كم جبت أوي حدا نجارات discuss جبر زغل سلزغونه the Grand Ethiopian Renaissance stamp crisis remains the wild card on that could ultimately push Sisi to seek U.S. support in the Nile water dispute, potentially making him more susceptible to Trump's demands. لذي أما داتا حراي قبل أن تحرقينه ناي جدا كتناي قداي ناي ديجا ناي قداي ناي نيل نعوق قدام النتكو هبيو نعود ما إثيوبيا كلها تمابزي وي قبل جميرة مالو لذي at the end of the day إثيوبيا نو كتب لها اللوا إثيوبيا خمسة قبر اللوا international law is clear لا قبل جميرة مالو جبت سجن priority ناتهم قدام أيو وصراحة هذا استراتيجينا جبتي كم يجر كانت نيل توحسوا سلام تايلكم ما كيسة تيكون أبري كلونيهم تجون لهم بزي ما يكون أبري كلونيهم مقبوم كابيد ماتس زتكملوا ما كابيد ماتس every جبساوي 100 مليون حزب تلهم كلهم 100 مليون ب 100 مليون ما يمسكوا بتكاتنا ما يبلون سلازي قداي نايل قدنا قدامنا تنعتاتهم سلازي نايل ناي جبتي هو تبع اللي تمرتنا معرنا مرنا the life of Egypt is about Nile سلازي أبوز قد زكاتم من نفسه كيف جبت عاوز تنكف سلازقونه أنصارك خيزق المراحل يلن سلازي دونالد ترامب دما درو كابتي برايوريتي للسناتهم جبت إسرائيل يلو مهلاو جبت دما أبز قدايزي حجون مليس أبزنا إبراهيم أكورد دي أبتالي العلا قد سنة كل واصل زغنة دليتها كمال الله كفتنيو and this is going to put Ethiopia on the spotlight. Okay جبتي كابز تغسل تكون تاتي غسل أبز حلفة انتهي لنا نعم قدمي استوسنة ساعات قدمي استوسنة جزية أمونغو إثيوبيان جبتن حدا قدايا قاتي مخمسة نبرة تزراري لنا مزغا جبتي بدرون جيرا وشت تركي أو وشت إثيوبيا العما هريما خمسة نبرت ميديانا إثيوبيا قليل سنيرو بزحات سبات ما سيفلاوين سبات أبتوباتاتي كم استعدلو ميديانا تومون تزاري بنيرو إذا قد عايزين أبيجو خير خل خون نزبل
زي وسدون قبسي immediate جبتي منستر قدات وصايناتهم immediately نابي كيدو ناب قبسي. This is surprising. ناي بحق زغرمي ኢትዮጵያን ጅብትን በቋንቋና ይዞም ኢትዮጵያውያን ፕሮፓጋንዲስት ነው ያቢ በቃ ኢዱን ጓንትን ምኻኖም የምዛረቡ but then ቀዳማይ ጸላይቶም ከመንያ ኢጅፕት ግብጽ ያተቀዳማይ ጸላይቶም ሽግር ምሰጋጠም ወይ ዝኾነ ምሰጋጠመ መጀመሪያ ናሕተዶም እዮም ክዛራርቡ ዝግባው now ተኺሎም ናብ ግብጽ ኸይዶም because ግብጽ is the number 1 ሕማቅና ኢትዮጵያ ዝደሊ ስለዚህ ኣብቲ ከባቢ ሽግር ተጋጢምካ ብፍላይ ምስ ኢትዮጵያ ዘራኸብቲ ኮይኑ ናብ ግብጽ ምኻድ ሶማልያ እንታይ ገይሮም immediately ድሕርቲ ናይ ሶማሊላንድ ብላብላ መስከደ ካይሮ ይኸይዱ ናብ ኤርትራ ይኸይዱ ናብ ካይሮ አይደል ነው ናብ ሓዲዮ ማለት እዩ ስለዚ እንታይ ንርኢ ዘለና አብይ አሕመድ is really in deep trouble ሽግር ናይ አብይ አሕመድ መመሊሱ ክብእስ ከም ዝኽእል በዚ ኻትሪ ሚኒስትር ጉዳያት ወፃኢ ናይ ግብፂ ዶክተር ባድር አብዱላቲ held political consultations today with his Mohammed Ali Yusuf, Minister of Foreign Affairs and International Cooperation of the Djibouti to discuss strengthening bilateral cooperation and regional issues. So, كلتيوم مرحتي Minister ናይ ጉዳያት ወፃኢ ናይ ግብፂ ናይ ጅቡትን ብሓደ ተራኺቦም ከም ዝተዘራረቡን ሓበራዊ ረብሓ ንምዕዛዝን ሽርክነቶም ንምድልዳልን ኣብ መንጎ ክልቲአን ሃገራት ዘሎ ዝምድና ኣካላት ናይ ሃገራት ዓረብ እውን ስለ ዝኾና ንዓታቶም ፍሉይ ነገር ክኾን ኣይክእልኒ ግን እዚ ፍሉይ ነገር እዩ ንፍተዎ ንፅላዮ ዓብ ትርጉም ዘለዎን ዓቢ መልእኽቲ ዘለዎ ጉዳይ ኢና ንርኢ ዘለና one day ናይ ድሮ መጥቃዕቲ ኣካይዳ ጅቡቲ ይበሃል the next day immediately ሚኒስትር ጉዳያት ወፃኢናቶም ኣብ ግብፂ ይረአ that is significant ብጣዕሚ ኣገዳሲ ኣርእስቲ እዚ ናበይ ገፁ ክምዕብል እዩ ናበይ ገፁ ክኸይድ እዩ ብሕጂ ኢና ክንሪኦ but at the end of the day አብይ አሕመድ እዚ ጉዳይ እዚ ከሰንብዶን ከርዕዶን ከም ዝኽእል ማንም ጥርጥር ዘለዎ ሰብ ኣይኮነን ጥርጥር ዘለዎ ነገር ኣይኮነን ስለምንታይ ኤርትራ ምስ ግብፂ ተኸዶ ዶላር ይሎ ሱዳን አቢት ግብፂ ከም ዘላ ይርኢ ኣሎ ቅድሚ ክልተ መዓልቲ ዲ ዋላ ቅድሚ ዝተወሰነ ኬንያ ስትራቴጂካዊ ሽርክነት ምስ ግብፂ ተፈራሪማ ንሰምዐ ነርና ሶማልያ ናይ ምክልኻልን ናይ ገለን ብዙሕ ስትራቴጂካዊ ስምዕ ምስ ግብፂ ፈሪማ ከም ዘላን ግብፂ ድማ ከም ዓቃብ ሰላም ኮይና ናብ ሶማልያ ክታቱ ምዃና ሪኢና ኣለና ኤርትራ ድማ ምስ ግብፂ ዝተኸዶ ዘላ ይርእይዎ ኣለው ሕጂ ድማ ጅቡቲ ኣተሪፋ ነይራ ጅቡቲ ላትና ሓንሕና ይብሉ ነይሮም ጅቡቲ ማለት ድማ እቲ ቀንዲ ኣፍደገ ባሕሪ ናይ ኢትዮጵያ ማለት እዩ ስለዚ ጅቡቲ ናብ ግብፂ ከይዶም ምስ ግብፂ ከምዚ ዓይነት ርክብ ምግባሮም ንአብይ አሕመድ ወላውን ጅቡቲ መራሒ ወላውን ብለኩም ማለት ንግብፂ ከይዱ ሻሂ ክሰቲ ከሎ ንአብይ ሕማቅ ከም ዝስምዖ ፍሉጥ እዩ ስለምንታይ $1 ቢልዮን ንዓመት ዝኸፍልዋ ዘለዋ ሃገር እያ ኣፍ ደገ ባሕሪ ብጅቡቲ እዮም ዝጥቀሙ ዘለዉ ልዕሊ $1 ቢልዮን ንኸፍላ ኣለና ኢሉ ዝፍክር $1 ቢልዮን ትኸፍሎ ዘለካ ኣፍ ደገ ባሕሪ ናብ ግብፂ ዘኸይድ ምክንያት ክህልዋ ይግባአን ምሳኻ ክረዳዳ ዝግብኦ ኖ አብይ አሕመድ ዝኸዶ ዘሎ አንዳር መንገዲ ሽግር ክፈጥረሉ ስለ ዝኽእል ብፍላይ እዚ ኣብ ዛሬኩም ዘነ እዛ መጥቃዕቲ ዝተኻየደት ስለምንታይ ተኻይዱ ንዝብል ስቲል ዘይንፅሩ ምክንያት ኣሎ ምናልባት እዚ ተስፋኒ ወስሃቦ ክውንነት ክህልዎ ይኽእል እዩ አብይ አሕመድ ምናልባት ረጂም ቼንጅ ፍትን ከይህሉ ኣቦ ነቶም ዕጡቃት ጉጅለ ማዓስከር እዩ ሓደ ማዓስከር እዩ the drone continue to bomb the nomads camps all night until when this regime massacre ስለዚ ንነዊሕ እዋን ከም ዝደብደበት ሃድሮን እዮም ዝብል ዘሎ ስለዚ እዚ ኩነታት እዚ ኣብ መንጎ ኢትዮጵያን ጅቡትን ዘሎ ዝምድና ኣብ ትክክለኛን ፅቡቅ ኩነታትን ከምዘየለ ምናልባት ከተንባሃልና ይኽእል ኸውን ውፅኢት ናቱ ድማ እዚ ሕጂ ንሪኦ ዘለና ፍሉይ ሽርክነት ኢና ንርኢ ዘለና ኤርትራ ኣብዚ ጉዳይ እዚ ናይትን ፀቃይ ትሕዝን እያ ግን ልዑል ኣገዳስነት ዘሎ ኩነታት ንርኢ ኣለና ካብ ንቐፅል ደንቀነ ዘጋጥም ዘሎ ከተሓዘልኩም ስለ ዝኾንከ እዚ መስምዕዎ ኤርትራ ዝቃለሱ ተቃለስቲና ብኤርትራ ቀሪቦም ኣሎም ኣዘራራቢ ሰሚናር ኣብ ርእሰ ከተማ ኢትዮጵያ ኣዲስ ኣበባ ዘካይዱ ሰማያዊ ማዕበል ብርጌድ ንሓመዱም ናብ ዶባት ኤርትራ ተፀጊዖም ኣሎም ጉጅለ ተቃለስቲ ኣብ ዝሓለፈ ሰሙን ኣብ ኣዲስ ኣበባ ኣብ ዘካይድዎ ሰሚናር ብረታዊ ቃልሲ ንምጅማር ከም ዝወሰኑ ኣፍሊጡ ነይሩ እዩ ኣብ መራሕቲ ምንቅስቃስ ስነ ጥበበኛ ኪሮስ ኣስፋሃም ካብ ወፃኢ ሓድታት ድማ መንእሰያት ናብ ኢትዮጵያ ብምምፃእ ኣብ ግንባር ኣንጻር ስርዓት ኢሳያስ ኣፈወርቂ ከም ዝዋጉም ኣፍሊጡ እዮም እቲ ብረታዊ
ቃልሲ አንጻር ስርዓት ኢሳያስ አፈወርቂ ዝጅመረሉ ቦታ ድማ ክልል ዓፋር ምዃኑ ሓቢሩ እዩ ብርጌድና ሓመዱ ድሮ ድማ ኣባላት ብርጌድና ሓመዱ ዝኾኑ መንእስያት ናብ መዋፈሪ ክልል ዓፋር ምእቶም ከም ዝጀመሩ እዩ ተሓቢሩ ዘሎ ሎማዓት ድማ ኣመራርሓ ብርጌድና ሓመዱ ኣብ ክልል ዓፋር ምስ ብሄራዊ ኮንግረስ ህዝቢ ዓፋር ኤርትራ ኮንፈረንስ ከም ዘካይዱ ተቃላሳይ አቶ በየነ ገብረ እግዚአብሔር ውፍይ ኣብ ኤክስ ገሊጾሎም ነቶም ተቃለስቲ ብሄራዊ ኮንግረስ ህዝቢ ዓፋር ኤርትራ ኣብ ጥቃዶብ ኤርትራ ኣብ ትርከብ ከተማ ስትራቴጂክ ከተማ ረኺበዮም ዝበለ መምህር ውፍይ ለውጢ ስርዓት ኣብ ኤርትራ ዝመጽሉ ጉዳያት ብዝርዝር ዘቲና ኣለና ኢሎም ድሕሪ ለውጢ ምልካዊ ስርዓት ድማ ሰላማዊ ስግግር ስልጣን ኣብ ኤርትራ ክህሉ መኺርናን ኣብ ሰመራ ዝርከብ ቤት ጽሕፈቶም እውን ተዓዚብና ኣለና ክብሉ አቶ በየነ ገብረ እግዚአብሔር ተዛሪቡ በዚ ድማ ብርጌድና ሓመዱ ካብ ዝኾነ እዋን ላዕሊ ናብ ኤርትራ ሰላም ነቶም ተቃለስቲ እዚያ ዘረባ እዚኣ ኣብ ብዙሕ ቦታ ሰሚዕኩም ኣለኹም ሰሚዕኩም ኣጥራይ ኮነሲ ናይ አቢ ኣሕመድ ፕሮፓጋንዲስትስ ኣብ ክልተ ተመቒሎም ኣሎ ብሰንኪ እዛ ጉዳይ እዚኣ ኣብ ክልተ ዝተመቕለ ርእይቶ ንርኢ ኣለና ማለት እዩ ርእይቶ ኤርትራውያን ዝሃብዎ ከርእየኩም እንዴ ሕጂ ገለ ካብቶም ፕሮፓጋንዲስት ናይ ኣቢ ናይ ብሓቂ ፍሉይ ዝኾነ ምንቅስቃስ ይግበር ከም ዘሎ ክብሉ ከለዉ እቲ ቀንዲ ዘገረመኒ ኣም ሹር ንብዙሓት ካልኦት እውን ከገርም ከም ዝኽእል እዚ ጉዳይ እዚ ኣብ ዝረአዩ እዚ ጉዳይ እዚ ተገምጢሉ ንኣቢ ኣብ ሓዊ ክጠብሶ ምዃኑ ፍሉጥ እዩ ነይሩ ሓደ ካብቶም ፕሮሚነንት ፕሮፓጋንዲስትስ ናይ ኣቢ እንታይ ኢሉ ኣሎ ሓደ ነገር ዘይትኽክለኛ ነገር ይግበር ኣሎ ኢሉ ብርጌድና ሓመዱ ዝብሎ ዘሎ ትማሊ ንዑ ዘጣቃዕ ዝነበረ እዚ ምዚ ናይ ዓፋር ሓይሊ ምርኻቡ ንኢትዮጵያ ኣብ ሓደጋ ከውድቕ ዝኽእል ሽግር ተፈጢሩ ኣሎ ስለምንታይ the collaboration between Brigade Nahamadu, also known as the Blue Revolution, blah, blah, the Eritrean Afar National Congress, Bahal Komudma, the Resi Afar Democratic Organization, RSADO, Bahal Malatu, made me have a significant concern for Ethiopia regarding regional stability and national security. Until today, the Blue Revolution has been recognized for its non-armed ديناي بريغيد حمدو زبال زي غونصاوي كونتات مخانو يزفلت نيرو يبلالو انتخونه حجي however زي ناي عفار ناشونال كونغرس بهالدو ولاتي ناي ريت سيغلمله زبلو نبل صنانا suggest that have historically engaged in armed struggle advocating for Afar self-determination and right to self-governance in Eritrea, Djibouti and Ethiopia forming the triangle. لذي الزينة عفار كلتي جلتات جن وتهدراو علامة زلويو علامة ناتودما حدا ناي نفسه هجر عفار تريانجل زبال نت عفار تريانجل حيزو كم هجر كونز دليو الزقة أبت كونفرنس ونجيرهم يوم كي تردهم كتعقوا خلود تسمع مالتيو اجي تاكلها كتناخلوان كتواويوان كشناخروان زحاسب زنبرو تجمتي لنا من تمثلا it's crazy نبي تبي أنا بعلم تمثل الله لذي as a good days in time lalo self governance in Eritrea, Djibouti, Ethiopia, blah blah. Their goal includes until all Afar ethnic groups ناتهم علامة uniting نخلاتهم Afar زبهلو أب Djibouti زلو أب Ethiopia زلو أب Eritrea زلو أكيد كا حنت هجر مقام triangle nation ويكا حنت هجرنا Afar نمقام يتحل مناتهم سلازي بس ما كوينا ميتاقعون يرم أبز حالة فهمتين لكم نيرنا انت رغيبات فيديو كبكم نريز لنا دراما اب لايف زغبر زلو دراما مش على دراماسي مستوى دغ لي خاطرو يا غلغليو ابزغن اناتو سرح اب مسرح زلو دراما ينا نريز لنا ات درامات دما موداتا زيبلو تاب حد مسحقي ناب كال مسحقي زسغر زلو دراما ينا نريز لنا I wish I could find that انت فيديو نيرا ابتي كونفرنس كيرو مزنبرو بوك انا جيرومم نيرم اجندا ناتوم تاي مخانو ويو دي فولتو جن كيتردوم ابو اتاك عملهم يلم كلا غصلو يلم نيرم ترغيبا كبل لكم يجن I don't think حجب زغرباك رغبا زغلا مثلا دحن مسرح بكو دحر كم سالكم كفتني give me a second أنا عبر بزمينار ما يقبلكم هاي سمعون برتم عفاري لما خس أنا بقى أرسخ برينا حجهم كنا قلنا من الله تبتها لقر نحدا هجر أو تركم ما تسمع يكونن قل عفار دنقل بقى حساب هجر ممكن سالس باستراتيجية قمتنا لنا تولومس ويقعم قاضي يسموك apologize I'm continue أكيد سوات حديثة دانكال يا أمتك دانكال يا عفرك النجر وامراي I'm continue تاخيت نايتم اب تاخيبات ساتفهم زنبرو ترايدي كونس تزنجد زنبره لذي كم زجريو زلو ابزي اتعلاما نايز عفار قجله اموداتا نتعفار زبال عليه اتاميرو
መንነታዊ ሃገር መመስራት ስለ ዝኾነ እዚ ጉዳይ እዚ ሕጂ ኮንሰርን ለኒ ዝብል ዘሎ ብርጌድና ሓመዱ ኣብ ኢትዮጵያ ኣትይሉ ዘጣቅዕ ዝነበረ እዩ ናይ ኢትዮጵያ ኣብ መንግስቲ ኣርሒቁ ዘይጥምትን ስትራቴጂ ናቱ ኤግዛክትሊ እንታይ ምዃኑ ዘይፈልጥ እዩ ያይ ብከምዚ ንነፍሶም ሓደጋ ክፈጥሩ እምበር ኣብቲ ኤርትራ ዘሎ ቃልሲ ወይ ገለመለ ዓብ ነገር ኣስተዋፅኦ ክግበር ስለ ዝኽእል ማለት ኣይኮነን ብሓፈሻ ግን እዚ እቲ ምዕባለ ሓንቲ ምኽሪ ባቶም ነይራ ኣብዚ ኣፅንሂልና ክርዮ ክንፍትን ኢና ምናልባት እዚኣ ጥራይ ፎራ ከይድካ ኣብኡ ውሕስነቶም ክተውሕሰሎም ዘይትኽእል ነገር ንዓኣቶም ኣጉል ተስፋ ሂብካ ምምፃእ ግዳይነት ምግባር እዩ እዚ ናተይ መርገፂ ነዚ ዘይተቐበልኩ ኣነ ሓቂ ዶ ክንዛረብ ብሓቂ ክንዛረብ ንድሕር ኮይና ኣብ በዓል ኤውሮጳ በዓል ኣሜሪካ ቦዲጋርድ ጌርካ ትኸይድ ነርካ ንኣብነት ኣብ ፍራንክፎርት ዝነበረ ናይ ወፍሪ ሰላምሲ ክሳብ ክስዕስዑ ብቦዲጋርድ ገይሮም ዝስዕስዑ ነይሮም ኣብቲ ዝነበረ ናይ ወፍሪ ሰላም በዓል ኣነ ብጠራሙስ ኣብ ሒቆና ክንህረም ኮለና ሽንቲ ቤት ዝተሓብኡ እኮ እዮም ዞም ሰባት እዚኣቶም ንዓይ ወሪዶም ኣኼባ ገይረ ኣለኹ ወሪዱሎ ንምንታይ ወሪዶም ትብልዮም ድሕሪ ኢልኒ ኣብዚ እኮ ናይ ፍራንክፎርት ሽንቲ ቤት ሳቶም ኣትዮም ክሳብ እግረይ እኮ ኣነ ተሃሪመ ጠራሙስ እኮ ኣነ ናብ ወልዳይ ናብ ሒቆና ዝተደርበየ እዩ ሃዲሞም እኮ ድኸዱ እኮ እዮም ነዚ መንእሰይ ግን ግዳይ ይግበርዎ ሓቂ ይንገርዎ ክመርሕዎ ክእሉ ድማ ኣይክእሉን ንገርዎ መንእሰይ ካብ በዓሉ መራሒ እዩ ሓሳቡ ክውንን ኣለዎ ዝወለዶ እዚ ፅግዕተኛ እንድሕር ኮይኑ ኩሉ ግዜ ተረጊፁ ይኽነብር ሓሳብኩም ወኑ ነዞም ሓሳቦም ዝውኑ እንተዚ ካብ ዲያስፖራ ከይድካ ኣብኡ ውሕስነቶም ክተውሕሰሎም ዘይትኽእል ነገር ኣነ ኩሉ ግዜ ዝገርመኒ እንተሎ እቲ ናይ ቦዲጋርድ ሕቶ እዩ እዛ ሰብ እዚኣስ ጌራ ኣፍሊጥዋ ኣነ ኩሉ ግዜ ዝግረም who are these people እንታይ ዝኾኑ ሰባት እዮም እንታይ ዓይነት ኣብ ሓንጎሎም ዝፈጠርዎ ፀላይ ስለ ዘለዎም ክንዲዚ ቦዲጋርድ ዝገብርሉ ኣነ ግርሚ ዝብለኒ እቶም ዝሃርሙ ዘለዉ እቶም ምስ ዘለዉ ዘይኮኑን መን ከይሃርሞ ክንዲዚ ፍርሂ ክንዲዚ ቦዲጋርድ ኣብ ኤውሮጳ ጌርካ ትኸይድ ኮይንካ ኣብ ኣፍሪቃ ከመይ ጌርካ ክትቃለስ ኢኻ ማለት እዩ እቶም ሰራዊት ንዓኻ ድዮም ክሕልው ወላ ሃገር እዮም ከምፁ it's just ridiculous ወላ መትሓዚ ዘይብሉ ጉዳይ እንዲ ግን it's okay ድራማ ስለ ዝኾነ ድሓን ናይ ሎሚ ቁርብትለይ ደቂ ኣንስትዮ ሽዑ ናብ ኣበ ክመለስ እንድየ ግን ኣብዚ እውን ሓንቲ ቁርብትለይ ፅቡቕ ዝበለ ዘረባ ዝተዛረበት ነይራ ስምዕዋ እስከ ኣድሓነት እያ ኣብዚኣ እውን ተዛሪባ ነይራ ብዘየገድስ ኣብዚኣ ሰዓት እዚኣ ብዛዕባ ተቃውሞ ኣይኮነን ብዛዕባ ምድጋፍ ኣይኮነን ኣብ ሰዓት እዚ ዝግበር ዘሎ ወፍሪ ኤርትራ ትበሃል ሃገር ንምጥፋእ ተረዲኩም ኤርትራ ትበሃል ሃገር ኤርትራውነት ዝበሃል ክጠፊ እዩ ዝስራሕ ዘሎ ሓንቲ እስከ በዓል ክፍሎም ዝደርፎ ኤርትራ ትብደርፍ ምሱለ ህዝቢ ኤርትራ ትብደርፍ ሓንቲ በዓል ክልፎም ዝደርፋ ደርፎም ፅለይ ኣደ ትግራይ ማዓረይ ሓትነይ ሽኮሪና ጨጉርኩ ተደርሚሙ ኣጆኹን ሽኮሪና ኣደ ትግራይ ማዓረይ ገንዘብ ሰደል ክለኹ ፌስቲቫል ንገብር ኣለና ትምኒት ክንዲዚ ከፊልና እንቲና ንኤለን መለስ ኣጥፋ ዝመሳጭ ደዳ ንትምኒት ካብ ፊዮሩ ጌርካ ተቐበላ ኣቶም ደቂ ሸራቁት ኣቶም ደቂ ዓጣሮ ኣቶም በፃበስ ኣቶም ደቂ ዘንቢል የስ أنا ويح خيدي مسحهم بس أنا من قد زي كسر مود أتخوض أقوم أنا ويح مسحهم خيدي تمنيت بعمارة تقبلنا هلن ملص سادة قرصة هلن ملص هلن زي أبان ديرا زي أخاني لا هلن ملص قصكم ما خيد حزوا لا ينس أرحزوا باندير أخذ صلى الموسيقى أنا تأخذ صلى ود تقول أصغر أنا مش ود تقول لك طويل عمي تذكروا حدا قبل إفران أنا كحجز على وين سلسلة فيديو صريح بوسويسي أنا على فيسبوك ود تقول أنا حكمنا خسارة أقول لكم ود تقول كحجز يقولون لهم بوسويسي بعد وطافير كحينا اللي مد بالفرع بعد وطافير أكون عندي كم يجرك هترسعون بالإيرترا ونازل كم يجرك هترسعون وأنت تقول كحينا دول كويس أنا سلسلة فيديو صريحة أقول له هي ولا تقولي كله أقول له هي لا تطول عني أنا فيستيفال أول سعيد ما تخلى نبنتي إيرترا وفيستيفال تقاوموا إلى دول عني يس أنا أتحكي أتقول እስኪ ዛረበኪ ኣትሓነት ኣብዚኣ ትኽክል ኣላ ኤርትራውነት ንምጥፋእ እንታይ ዘይገበሩ ናይ ትግራይ ክኾን ከሎ ጎበጥበጥ ክብሉ ኩልና ርኢና ኢና እቲ ሕቶ ግን ንኤርትራ ከተጥፋ ኢልካ ብዙሕ ክትሓስብ ትኽእል ኢኻ ብዙሕ ክትሰርሕ ትኽእል ኢኻ ኣብ መወዳእታ ግን ኤርትራ ብቐሊሉ ክጠፍእ ዘይኮነስ ኤርትራውነት ክጠፍእ ዝኽእል ኣይኮነን ሱር ሰራውር ዝሰደደ እዩ ካብ ሓደ ወለዶ ናብ ካልእ ወለዶ ዝሰገረ እዩ ስለምንታይ ከምኡ ንብል ኣለና ኣብዚ ስምዕዎም እቲ ዓቕምኻ ዘይምፍላጥ ኩነታት ኣበይ በፂሑ ከም ዘሎ ንክንግንዘብ ጥራይ ዝስምዕዎ ሕጂ ከኤርትራ ጀነራሎች ጋር የመላሙድ ወሬ አለ። ፋኖ በሁለት ቡድን ተከፍሎ አንደኛው ቡድን አንደኛውን በሀገር ሻጭነት እኛ ሀገር ሻጭ አይደለንም
የአማራን ህዝብ ጥቅም አሳልፈን የሚሸጥ አይደለንም ከህወሓት ጀነራሎች ጋር የሚገናኙት ናቸው የአማራን ጥቅም አሳልፎ የሚሸጡት የሚል ክስ እየመጣ መጥቷል ወደ አንዱ ፋኖ ቡድን ማለት ነው ውስጥ ብቻ የሚሸምትበት አይቀሬነቱን መሰደድ የቻለ እየተሰደደ የሚወጣበት ሁኔታ ነው እየተፈጠረ ያለውና እንታይ ዝበሃል ዘሎ መሲልኩም እቲ ኣብ ኣምሓራ ዘሎ ጉዳይ ፖለቲካ ሓድሽ ኣይኮነን ናይ ፋኖ ጉዳይ ፋኖ ኣብዚ እዋን እዚ ወሳኒ ምንቅስቃሳት ትገብር ከም ዝኽእል ብዙሓት ናይ ኣብይ ኣሕመድ ደገፍቲ እንታይ እዮም ዝብሉ ዘሎ ኣብ መንጎ ፋኖን ህወሓትን ርክብ ይግበር ከም ዘሎ ገለ ክፋል ናይ ህወሓትን ፋኖን ርክብ ይገብሩ ከም ዘለውን ሓበራዊ መልክዕቲ ንኣዲስ ኣበባ ናብ ኣቢ ገጾም ክገብሩ ከም ዝኽእሉ ኣገለገለ እውን ይዛረቡ እዮም ኣብ መንጎ ፋኖን ሸነን እውን ርክብ ይግበር ከም ዘሎ ኣብ መወዳእታ ፀላእዮም ሓደ እዩ ኣዲስ ኣበባ ዘሎ 4 ኪሎ ዘሎ እዩ ንሱ ድማ ርእሲ የብልኩምን እናበለ 10 ግዜ ከም ዝነዓቆም ኣብዚ እውን ለንቀነ ተዛሪቡ ነይሩ ክመለሳ ኢና እዚኣ ሚኒስትሩ ባደረጉት ንግግር ላይ ተቃዋሚዎች ሐሳብ የላቸውም ያረጃ ፍጄ የተቀዳ ነገር ይዘው ነው የሚመጡት ከቅጂ ውጪ ወይም ደግሞ አሮጌ ጦር መሳሪያ አንስቶ በሰሜኑም በምስራቁም በምዕራቡም ህዝብን ከማጋደል ውጪ ለኢትዮጵያ ያስገኙት አንድ ኣብይ ኣሕመድ ናይ ኮንግረስ ናይቲ ብልጽግና ዝበሃል ይገብር ኣሎ ብጀካይ ጥዑይ መራሒ የብልኩምን ተቃዋምቲ ዝበሃሉ ሓሳብ ንሃገር ከማዕብል ዘለዎም ኣይኮን ዘማዕብል ሓሳብ ዘለዎም ኣይኮኑን ርእሶም ዝረዩ ኣነ ጥራይ መራሒ ኢኹም ኣብ ትሕተይ ድሌትኩም ክትመራረፁ ትኽእሉ ኢኹም ከም ዲሞክራሲ ዘለኩም ኣክት ክትገብሩ ትኽእሉ ኢኹም ቦታ ናተይ ግን ፍሉጥ እዩ ቀዳሞት 5 ዓመት ኣለኒ ሕጂ ድማ ድሕሪ ቁርብ 5 ዓመት ክውስኸኒ ድሕሪ ድማ ነቲ ቅዋም ክቕይሮ ወይ ገለ ኣናደር 5 ዓመት ካብዛ ኩርሲ እዚኣ ንኣብይ ኣሕመድ ብሓይሊ እንተዘይኮይኑ ኣብ ኤርትራ ዘሎ ዲክታተር በለበለላ ክብሉ ውዕሉ ናቶም ናይ ኢትዮጵያ ከመዓሲ ብዲሞክራሲ መንግስቲ መፅዎ ሓንሱ ንግደፎ ካልኣርስ እዩ ኣብ ትግራይ ዘሎ ንመለስ ሕጂ ከተሓዛ ስለ ዘለዎ እንግዲህ ጫፍ ላይ የደረሰ ይመስለኝ ምን ይመስላል ካልከኝ ጫፍ ላይ እንትኖች እንደሚሉት ዲቫይን ኢንተርቬንሽን እንደሚባለው መለኮታዊ መግባት ከሌለበት ለምን መሰለህ እንደዛ ምለው ነገሩ የተወሳሰበ ነው የፕሪቶሪያው ስምምነት አለ የፕሪቶሪያው ስምምነት ብዙ ጊዜ አልፈታነዋል እዚህ ተነጋግረንበታል እንታይ ኢሉ ብሕፅር ዝበለ ዲቫይን ኢንተርቬንሽን ከለፍሉ መለኮታዊ ሓይሊ መፅኡ ነዚ ኩነታት ተደይ ኣምጪዎ ንምንታይ እዩ ዝብል ዘሎ ናይ ጉዳዩ ኣብዚ ስምዑ ኢትዮጵያ ኣብ ዝቕፅሉ መዓልታት ናብ ትግራይ ዝገብሮ በረራ ጣውጣው ከም ዘብል ተሓቢሩ መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ ንግዚኡ ከም ዘቋርፅ ተሓቢሩ መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ ንዝተወሰኑ መዓልታት ከቋርፆ ዝወሰነሉ ምክንያት ንግዚኡ ዘይፍለጥ እኳ እንተኾነ ቁጠባ ትግራይ ግን ከም ዝጉዳእ እንዳተገለጸ ይርከብ ካብ ትግራይ ዝተረኸበ ሓበሬታ ከም ዝገልጾ ናይ ኣስቤዛ ዋጋ ብሓይሊ ከም ዝወሰኸን ህዝቢ ትግራይ ንምንባር ከቢድዎ ከም ዘሎን ተፈሊጡ መንገዲ ኣየር ኢትዮጵያ ኣብ ዝቕፅሉ መዓልታት ናብ ትግራይ ዝገብሮ በረራ ጣውጣው ከም ዘብል ተሓቢሩ መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራ እዚ ሓደ ካብቲ ኢንዲኬሽን ካብቲ ዝበሃል ዘሎ እዩ ንቐፅል ኣብዚ ስምዑ ክኸድዮም ባይዘወይ በዚ ኣጋጣሚ ፅቡቅ ዜና ኣሎ ሎማዓንቲ ናብ ተግባር ክኸድዮም ወዲኦም እዮም እሞ ጆን መዲድ ኣብዚኣ ተዛረባላ መንገዲ ክዓፅየ ከምዚ ክገብር ኢና ዝብል መጀመርያ ነቲ መንገዲ ዝዓፀ ይኮናን ነቲ መንገዲ ክዓፁ ገለ ዝሞከር ንኡ ኢና ነንጠልጥሎ ኢልዎም ኣሎ ጠቓሊ እዚኣ ሰሚዕኹም ዋዶ ንኡ ኢና ነንጠልጥሎ ነቲ ዘዋደደ ነቲ ዝመርሐ ንኡ ኢና ክነንጠልጥሎ ይግበራ ኢሎም ይግበራ ህዝቢ ናይ ህዝቢ ሓደጋ ናብ ኣውዚ በፂሑ ሕዚ ንብሉ የለን መሰረን እንታይ ዳ ዓጢቕና ንምንታይ ድና ንሕና ተቃልቲ ተባሂልና ንምንታይ ድና ኣብ ትግራይ ንምንታይ ድና ንትግራይ ተሰዊእና ኣላ ማንም ከውድድር ኣላ ኣይኮነን መንገዲ ክዓፅየ ከምዚ ክገብር እየ ኢሉ ዝሙክር ተልዩ መጀመርያ ነቲ መንገዲ ዓፃው ዘይኮነ ነቲ ዝኣዘዘ ኢና ነንጠልጥሎ ኢልዎም ኣሎ ሰሚዕኹም ኢኹም ብዚኣ ኣነ የወሰንኩን ኣነ ሳተፍኩን ክትብሉ ትኽእሉ ድሓር ግን ናይ ጆን መዲድ ዘረባ ፅኒሉ ዝሰምዖ ዝገርም ዘረባ እዩ ዝገርም ትንታነ እዩ ገይሩሉ ሕዚ ኣብ ናይ ወረዳታት ዝምልከት ሉዓላውያን እየን ሉዓላዊ ስልጣን ሕዚ ናብ ኣክሽን ክኸድዮም ባይዘወይ ተባሂላ ሰብ ኩሉ ባንክ ወረፋ ይንከራተት ኣሎ ትኬት የለን ደክቶን ከኣየር መንገድ ኣይ ትኬት የለን ትኬት ኣነ ተሓቂ ምዝራብ ፅበት እያ ኣነ ትኬትስ ሰሙን ገለስ ኦልሞስት መብዛሕትኡ ቡክ ተገይሩ እዩ ትኬት ንምንታይ ሰብ በቃ ጨኒቆ ክወፅእ ነዲስ ኣበባ ይብለሉ ይጠፈሉ እዚኣ ፈርስት ስቴፕ ተደልያ ዘላ ኣብ ውሽጢ ህዝቢ ስጋኣታት እኒኦ ሸዊት መለፀም ጀነራሎቹን ከጎን
ህወሓት በጠለምት በኩል ጥቃት ለመክፈት ዝግጅት እያደረገ መሆኑ ተገለጸ። ጀነራሎቹን ከጎን ያሰለፈው የነ ደብረጽዮን ቡድን ክንፍ ህወሓት በጠለምት በኩል ጥቃት ለመክፈት እየተዘጋጀ መሆኑን የጠለምት አማራ አስመላሽ ኮሚቴ አስታውቋል። የጠለምት አማራ የማንነት ወሰን አስመላሽ ኮሚቴ ኮና አይነት መንገድና ኤርትራ መንግስት ነጥፋዩ ይልካ ምኻድ ክልተ ነገር ከለልየ ምስና ኤርትራ ናይ ሻዕብያ መንግስት ነጥፋዩ ኢልካ ተታሐሲው ክልተ ብናይ ትግራይ ኢንቮልቭመንት ብዘይ ናይ ትግራይ ኢንቮልቭመንት ክልቲኡ ዝተፈላለዩ ሲናሪዮ ምስና ኤርትራ ብናይ ትግራይ ኢንቮልቭመንት ኣብዚያ ዘሎ ሓደኻ I don't know ኣብታ ትግራይ እዚያ ንዛረበላ ዘለና ድዩ ዝቕመጥ ወይስ ናቱ ኣብ ርእሱ ዝተቐረፀ ትግራይ እያ ዘላቶ ኣይርዳእንን እዩ ትማልት ባሊ ሰራዊቱን ገለመልዩን ፋዕፋይሉ ትግራይ ዝበሃል ኤሊት ፋዕበትን ኣትይዎ ኩናት ይጅምር ዳይጅምርን ክንደይ መዓልቲ ይተርፈ ይኾን ዲቫይን ኢንተርቬንሽን ተደይ ኣትዩ ተሃገር ኣብ ሓዊካ ኣትዩ እናተባሃለ ከሎ ናይ ኤርትራ መንግስቲ ንኸፍርስ እዩ ዝሓስብ ዘሎ ኣብ ገለ ዘረባሲ እንታይ ኢልዎ ነይሩ መስለኩም ኣወል ስዒድ እታ ዘለኻ ካብታ ኣብ ደገ ገዛኻሲ ውፅእ ምስ በልካ ክሳትካ ስሒቦምካ ክኸዱ እዮም እቶም ሸፋቱ ኣብቲ ዓድኻ ዘሎ ኢልዎ ነይሩ I think እዚ ሰብ እዚ እዚ ሕጂ ዝኸዶ ዘሎ መንገዲ ጉዳይ ናይ ትግራይ ንሱ ዝሓስቦ ዘሎ ኣብ ኤርትራ ዘሎ መንግስቲ ከፍርስ እዩ እቲ ዘጋጥም ዘሎ ግን ኣብ ውሽጢ ትግራይ እንታይ ዓይነት ሓደጋ ክወርድ ይኽእል ይኸውን ይዝከረና ኣነት ኩናት ናይ ትግራይ ቅድሚ ምጅማሩ ኣብቲ ቦታቲ ካብቲ ቦታ ሰብ ዝረኽቦ ነይሩ ናብ ትግራይ ጠቕላላ እቲ ኩናት የጋጥም ኸውን ኢሉ ዝግምት ሰብ ኣይነበረን ተርዲኹም ኣለኹም ትግራዋይ ኮይኑሲ ይረኽቦ ነይረ መንግስቲ ሰማይ የዋርሱ ኣብቲ ኩናት ከም ዝተጎደ ድሓር ገይሮም ማለት እዩ እንታይ ማለት እዩ እዚ ጉዳይ እዚ ናይ ትግራይ ሽዑ ኩናት ከምዚ እዚ ዝሓለፈ ክንዲ ሰብ ዝቐተለ ኩናት ኣብ ትግራይ ከጋጥም ክእል ኢሉ ዝግምት ሰብ ኣይነበረን imagine things can change pretty fast ኣብዚ ናይ ሕጂ ዋን ግን ኩነታት ኣዝዩ ይበላሾ ከም ዘሎ መንገዲ ኣየር ኢትዮጵያ ጠጠው ኢላ ይበሃል ኣሎ ሰብ ናብቲ ክጎይ ካብ ባንክታት ገንዘቡ ከውፅእ ይጅምር ኣሎ ስለዚ these are indications ምልክታት እዮም ናይ ሓደ ሓደገኛ ኩነታት ኣብ ኢትዮጵያ ተፈጢሩ ዘሎ እዩ ወያ ገርህ ልባ ድማ ናይ ዓፋር ክዳን ተኸዲና ቃልሲ ክጅምር ኢላ ትኸይድ ኣላ we will see ቶም ኩሎም ምስ ዘሎ ቦዲጋርድ ናብቲ ድዮም ምስ ኸይዶም ነይሮም we don't know ግን ናበይ ገጾም ክኸዱ እዮም እቲ ፖለቲካ ናበይ ገጹ ይሽንከራሎ ምርኣይ ምግንዛብ የድሊ ሕጂ ከም ወትሩ ኣብ መውደታ ሓንቲ መሰጋገሪ ክበኩም ኢና ነዚያ ነይራት ነዚያ እስከስምዑዋ ባጌርና ነሰግርሾ ለኩም ዳውያነ ሲ በእውነት ለህዝብ ትግራይ እዮም አንበሳ ኮይኖም ሓልሉ ወሎም በል ለአብይማ ድሞ ሚያው ሚያው ላውልዮም ላትዩ መብራርን አነ ለኩም ዳውያነ ሲ በእውነት ለህዝብ ትግራይ እዮም አንበሳ ኮይኖም ሓልሉ ወሎም በል ለአብይማ ድሞ ሚያው ሚያው ላውልዮም حق عايشتي حزبي اب تግራይ ዘሎ ሓሸውየ ናይ ፖለቲካ ድሕሪ ምርኣይ ንብዙሕ ነገራት ዳግመ ግምት ንክትገብር ኣተሓሳስባኻ ንክትቅይር ብሓፈሻ እዚ ደንበ ተቃውሞ ናይ ኤርትራ እዚ ሕጃ ኢትዮጵያ ከይዱ ዘሎ ክፋል ደንበ ተቃውሞ ተባሂሉ ዝፍለጥ ዝነበረ እኳ ዕላማ እንታይ ምዃኑ ርኢና ኣለና እዚ ጉጅለ እዚ ሙሉእ ብሙሉእ ብሕዝቢ ተኣምሮ ናይ ትግራይ ዝበሰለ እዩ ትግራይ ትዕወት ዝብል ዝነበረ ሓይሊ እዩ ቀዲኹም ኣለኹም ኩሉ እቲ ንሱ ዝኸዶን ዝፈልጦ ፖለቲካ ንሱ ዝፈልጦ ፖለቲካ ይብለኩም ኣርኣያ ናቱ ኤግዛምፕል ናቱ ሮል ሞዴል ናቱ እዚ ትግራይ ወዲቓቶ ዘላ ፖለቲካ በዓል ደብረፅዮን በዓል ረዳ በዓል ጻድቃን እዚኣቶም እዮም ኣርኣያ ናቶም ነይሮም ቀዲኹም ኣለኹም እዞም ሕጂ ንሪኦም ዘለና እዚኦም ሕሉፍ ሓሊፍዎም ስነ ጥበበኛታት ናቶም ሲ ትግራይ ሲ 4 ኪሎ ኣትያ ናስመራ ክትከደሎም ተስፋ ዝገብሩ ዝነበሩ እዮም ካብ 4 ኪሎ ንዓዲ ሓለ ኢሎም ዝደርፉ ዝነበሩ እዮም ስለዚ እቲ ንዓኣታቶም ኣብነት ኮይኑ መጀመርያ እውን ኣብ ንኢትዮጵያ መብዛሕትኦም ብኢትዮጵያ ዝኣተው እንዲኦም ኡፍ ኢሉ ተቐቢሉ ጣፍ ኣስቲናዶ ስዋ ፅራይ ኣስቲናዶ በዓል ኪሮስ እዮም 10 ግዜ ከምኡ ዝብሉ ኣብ ትግራይ ፍሉይ ኣቀባብላ ገይሮምሎም because they are smart they know ከም በዓል ንስኻ ብሃማት ስለ ዝኾንኩም ንዓኻትኩም ብንእሽተይ ወሲዶም ልብኻ ስልብ ኣቢሎምካ ክንዲ ገለ ዓብይ ዝና ዘለካ ደራፋይ ወሲዶም ተጋሩ ከምዚኦም ዝበልካሎም ነቲ ኣጀንዳ ናይ ትግራይ ትዕወት ትብል ንኽደፋሎም ስለ ትኽእል ፈሊጦም ፅቡቅ ገይሮም ጀንጂኖም ከናኻ ዝበዝሕ ህዝቢ ግን ኣይኮነን ንኤርትራዊ ትግራዋይ ኣብ ኢትዮጵያ ተወሊድን ዝዓበየ ከማን ብፅቡቅ ዘይቅበሉ እዮም እቶም ኣብ ትግራይ ዝነበሩ ኢሊት ብልሽውናን ገለመለ ናይ ሰብ ናይቶም ካብ ኤርትራ ተጋሩ ኮይኖም ዝነበሩ ብሕጋዊ መንገዲ ብዩንስ ኣር ኮይኖም ንተሰደዱ ገንዘቦም ዝሰርቁ ዝነበሩ እዮም ሕጂ እንታይ ኢና ንብል ዘለና ኣብዚ ኩሉ እቲ ኩነታት ናበይ ይኸይድ ኣሎ ንሪኦ ኣለና ነፍሲ ወከፍ ሰብ ድማ ኣስተውዒሉ ነዚ ኩነታት ክጥምቶ ይምሕፀን ሕጂ ናብዚያ ክፋል እዚያ ከኣትየ እዋኑ
ርሱን ዝኾነ ኩነታት ስለ ዝኾነ ናብ ዝሕል ዝበለ ክሰግር ማይክል ንገለኒ ምስተመለስኩት ናይ ቤት ላውነትን ኣብ ሓድነት ህዝቢ ኤርትራን ኣብቲ ቀዳምነት ክወሃቦ ዝግባእ ቀዳምነት እንዳሃብካ ኣትሪርካ ኣብ መሓዝ ዝብልሲ ከምዚ ዓይነት ወለዶስ ንቅድሚት ክኸይድ ይኽእል እንተ ነይሩ ቁርብ ጥርጣረ ማለት እዩ ከምዚ ላይ ሚእቲ ካብ ሚእቲ ይኮነን 80 ካብ ሚእቲ ሓቂ መስል ኣለዎ ግን ዝተረፈ ነገር ከዓ ከምዚኦም ክድገም ኣይክእል ይገለኒ ምስተመለስኩ እቲ ናይ ቤተሰብ ነበረ ሕጂ 99 95 ገለ ገፁ ክቢድ ኣሎ ናይ ብሓቂ ኣሎን ፈረቓን ካልኣይ ከዓ ግድነት ኣይኮነን ዝመፅእ ዘሎ ወለዶ ክደግሞ ነታ ኣምፂኻ ሚእቲ ካብ ሚእቲ ካቴን ፔስት ጌርካ ድድገም ኣካይዳ እውን ኣይኮነን ናቱ ካይዳ እውን ክህልዎ እዩ ፍልጠትን ትምህርትን ቴክኖሎጂን ክተወሰኾ ዓይነት ክኸዶ እዩ ድሓር ግድነት እውን ኣይኮነን ኣብ መንጎ ወዲ ኣባን ዳንኤልን ዝተገበረ ኮንቨርሴሽን ንነዊሕ ዝፅበዮ ዝነበርኩ እዩ ክልቲኦም ድሕሪ ነዊሕ ዓመታት ናብ ኤርትራ ስለ ዝተመለሱ ናቶም ኤክስቼንጅ ኣብ መንጎኦም ዘሎ ዕላል ናቶም ዝርርብ ከመይ ክኸውን ይኽእል እዩ ኢለ ይፅበዮ ነይረ it didn't disappoint ናይ ብሓቂ ፅቡቅ ዝኾነ ብስል ዝኾነ ምይይጥ ድማ ሪና highly recommended ከትኩም ነታ ዘረባ ኣብ መንጎ ክልቲኦም ዝተገበረት ክሰምዕዋ ኮነ ንመራሕትኻ እሳቶም ድኻታት ኮይኖም እዮም ክመርሑካ ዝኽእሉ ዓይነት ኣተሓሳስባ እውን ጥራሕ እውን ክኸውን የብሉን እኹል ዶ መሰ ገይሩሎም ካልእ እውን ናይ መሳለጢ ድኸውን ኣብኡ ኢንቨስት ዘይተገብረ ክሳብ ሕጂ ብድሕሪ ኢንቨስት ጌርካ ንመንግስታዊ ትካላትን ምእንቲ ክሰልጥን ትገብሮ ነገራት ኣሎ ግድነት ኣይኮነን ከም ናይ ካልኦት ሃገራት ሚልዮነራት ክኾኑ ግን ክሳብ ክንዲ ዘኸን ምንታይ ደሽግር ኣለዎም ካልእ ተወሳኺ ነገራት ከታ ክግበር ይኽእል ብቑዕ ፕሮፌሽናል ዝኾነ መሪሕነት እኹል ደሞዝ ዘለዎ ገይሩ ኣብ ሃገራዊ ኣገልግሎት ኣብ ሚኒስትሪ ናይ ምክልኻል ይኹን ኣብ ሚኒስትሪ ናይ ወፃኢ ጉዳያት ይኹን ኣብ ገለ ይኹን ዝሰርሕ ሰብሲ ፓብሊክ ሰርቪስ ኮይኑስ ህዝቢ ከተገልግል ተኾንካስ ብድኽነት ክትሕልፍ ኣለካ ሂወትካ ዝብል ግድነት እውን ኣይኮነን ግን ኣብዚ ደረጃ እዚ ምብፅሑ ይሕጉሰካ እዩ ግን እዚ ዝመፅእ ዘሎ ወለዶ ርአ እንደው ኣብነት ክጠቕሰልካ ኣብቲ ምሕደራታት ተሪእና እዚ ፋብሪካ ናይ ፕላስቲክ ኣባፅዕ ዘሎ ቲንክ ጀነራል ማናጀር ሽማ ቦረስ ያለሁ ዳንኤል ፕሮባብሊ ወዲ 45 ገለ ኸውን 200 ድዮም 300 ሰራሕተኛታት ኣለዉ 100 ካብ 100 ሓንቲ ነገር ዝበለ ንሱ የድ ዝክራ 100% of the employees are younger than me 100 ካብ 100 ሰራሕተኛታት ኣብዚ ፋብሪካ ዘለዉ ኢንጂነራት ይኹኑ ኣካየድቲ ይኹኑ ኣሳለጥቲ ይኹኑ ብዕድሚኦም ካብ ኣይነሱ እዩ ሕጂ እዚ ሓድሽ ወለዶ ሓድሽ ናቱ ዋላ ፖለቲካዊ ስልጣን ብምሉእ ኣይጨብጦ ዳ እምበር ዘካይድ ዘሎ ኦረዲ ኣሎ ማለት እዩ ኣብ ኩለን ሚኒስትርታት ከምኡ ክንብል ንኽእል ስለዚ እዚ ወለዶ እዚ ከዓ ኣመስኪሩ እዩ ኢንፋት ነዞም ናይ ገድሊ ወለዶ ዕሪና ነመስግኖም ኣለና ብዴዲኬሽኖም ብዕድመ ብቁፅሪ እንተዳ ወሰካየ ግን ሃገራዊ ኣገልግሎት ምናና ካብ ቀዳማይ ዙር ጀሚሮም ክሳብ ሕጂ ዘገልግሉ ዘለዉ ልዕሊ 30 ዓመት ብኦም ክትዕቅኖ ከለካ ከዓ መዳርግቲ ደይብሉ ዴዲኬሽን ይተራእዩ ማለት እዩ ንሶም እውን ጅሆ ተታሒዞም ገለ ንብል ንኸውን ብሱዳን ጌርካ ዲ ብኢትዮጵያ ጌርካ ዲ ከምዚ ኩሉ ሰብ ገዲፎ ድኸይድ ገዲፎም ምኻድ ኣይጠፍኦምን እቶም ክሳብ ሕጂ ዘለዉ ማለት እየ ኣብ ዓደይ ኮይነ ሕሸኒ ተፀሚመ ሕሸኒ ክገልገለ ሕሸኒ ድሓን ነዚኣ ክንሓልፋ ኢና ኢሉ ንዕዶ ስርሑ ሓደ ኒሕ ኣሎኖ ሕጂ ንሱ ቦትኡ ኣሎ ብማኢት ኣሽሓት ዘለዉ ኣብ ኮሚታት ኣለዉ ሕጂ ካብ ከምዚኦም ዝመፀ መሪሕነት ከዓ ክህልወና እዩ ማለት እዩ ስለዚ ጥርጥር እንተ ነይሩ ከምቲ ናይ ገድሊ ፍኮርስ ናይ ገድሊ ወለዶ ይኮነ ናይ ወርሳይ ወለዶ ናቲ ወለዶ ነብሲ ድውንን እዩ እጅስ ፀፅቡቑ እንዳወሰድካ ካልእ ፀፅቡቑ ከዓ ሓድሽ እንዳምፃኻ ኣብዚ ዝድሓን ክትከውን እያ ኤርትራ ኣብቲ ተስፋ ኣብቲ ፍናን ፕሮፓጋንዳ ድግበሮ ይኮነ መዕቀኑ ዘሎ ኳንቲፋያብል እዚ ኣብኡ ጥርጥር የለን ዳኒ ኦኬ ሓንቲ ፍልይ ድበለት ሕቶ ክሓተካ እየ ደድሕሪያ ንእሽተይ ሕቶላ ድሓር ናብ ህዝቢ ክቦሜ እቲ ግዜ ናብ ምእታንኩም ቅጥቦ ብዙሕ ግዜ ድዕለል ኣብዚ ናይ ተቃውሞ ደንበ በቶም ኤርትራውያን ዝበሃሉ ድሓን ዋላ ዝኾነ ቫልዩ ይብና ንቅዋም ድምልከት እዩ ቅዋም ሓደ ካልኣይ ፖለቲካዊ ዕዮ ገዛ ደይምብርባር ምክንያቱ እቲ ሃገር ክትሓልፎ ዝፀንሐት ሽግር እዩ ርዱእ ነገር እዩ ቅዋም ናይ ቅዋም ምድስካል እታ ሃገር ንባዕላ ዝሓለፈቶ ማለት ሰብ ከኣምኖ ዘይክእል ኣብቲ ቁጠባ ይኹን ኣብቲ ናይ ሰብኣዊ መሰላት ይኹን ኣብ ሕጊ ይኹን ኣብ ተሳትፎቲ ናይቲ መኸተ ልኡላውነት ንምዕቃብ ዝነበረ ኩነታት እዩ ሕጂ ቅዋም ዝምልከት ጉዳይ ፖለቲካዊ ዕዮ ገዛ ንምብርባር ወይ ንምትግባር ዘዕለልካዮ ነገር ኣሎ ዶ ወይስ ካብቶም ሓለፍቲ ከዓ ኣየድልየና እንዲዮም ድብሉስ ወይስ የድልየና እዩ ከመይ እዩ ብሕፅር ዝበለት እዚ ዳ ቀንዲ ዕላማና ኣብቲ ሃገራዊ ቻርተርና ዘሎ እዮም ዝብሉ ማለት እዩ ግን
ناتي أنا هي ثلاثة سومن النيرة هجي ساعة ساعة مساعة سرعة كاي ترى تخوينا ناتي إسا تقندي أبأس كتأمام دليل مخنياتوس كابو وصاخه باي ذا واي كلمة قدساتهم كله خلني كابو وصاخه انتي كنجب أمارات أخن تاي شلو دللي قوام تليلكاس بدي كمزي أبزين بورد خدنا قد مزحلة فات خون مالتي مرحبا جورجو ملخت خون بتيح الناس الذي أو خلاص سلام كولا طرح حجي أبتانا نزار زلكاي حتى نملاس أقاطعميتات بحفشة تحتو نحتو ناي قوام نوح تزاريبهم لا أبي إرترا بزح كان زاربولان مدرخ سلديه في كدنبر بقوام تم حدر حجر كجبرو شارتر ناتومن العما ناتومن كم زخونن عبقل مدرخ كمان حكيتوهم دانييلسي حزباكم بارنتي بعلو زجبرو شارتر انت زي أصدق هو وين كتكبرو انت زي كيلو حزباكم بار كمان كبهالاي كلني كسب مبال درجة كم دبصحون سلازي مدرخ سلديه في قدلهم بر كل نجار كم تي حزب زدليو كجبرو نهزبي لهم ديكون سساتهم استغالوا سل العما كم زخونه يجي نجار ناي بحق دس بلن كونفرسيشن بفلايزي نقوام زملكات زوزحات سبات كم سزارة بولون أكيد أساس زخونه حسابات كم استقبلن يزقل زاني قبل بينا أنا مسجن كم زعين conversations مغنياتو أتوم مس كبير تراد مس حبريتا هذا كابت تزبلز حبريتا ديو تعبير ترازل منجسي يكون مرحمنات أهيبل مالتها يكون عندن بستفعل لي من قدك مس أكاك خلالو حبريتا كبستفعل لي من قد ما كن قبلوه كلها لنا نابنت وتأبى very ديب سخوني حتوتات إذا حتى مقصلو حتوتات نايزو كله عبد الجزء حشوية زجبر الناس زنبرة نايزو كله عبد تقاوم تباهيلون من السي بزو حبيلو زنبرة حتوتات نبي إرترا خيرهم نوعو investigate جيرو زد اللي ملسو تابك مسخلو قم جيرو دانيال جيكم جيرلو كلاتهم كبير إرترا مسخلو نتي حزب زدوليو زلو نجارات أبي إرترا ضد خدد ما تبوظ خونه تستيموني ويون فلا كم ناي دانيال زرا قوانه أنا بس كان لي وين بزوج زي استزاربكو مور راس إرترا أبز واتس ولدو كميلا كتسجاجريا يتدي سجاجر زلو حدش مرحمنات كي حزب إرترا كفلت الله ودو جلز بلوز نبركو زعجب زخونه حبريتاون كابدان الرغيبة I hope تصفان قبر ما مليش دما إذا حبريتات زي ناوته تزبد ما زيادة نتزمت زلو مرحمناتون كم تعقد معجز نبره مسوون زيادة موهات فتيرو نتاند دليا إرترا نبتز بلد درجان عن وزا تصفان قبر نايلو معرس تابز خودي لايك قبرو سبورت قبرو حساباتكم هابو فيدباك ناتكم صحفو ناتكم دقف دما نزي يخون ناي channel لا وطابا دانيل كله سبورت قبروهم صبوح حبريتا بزعبا إرترا تدليهم نتهم صبوح حبريتا بزعبا إرترا زبو كندقفو من كانت تبابعو من كن لنا it's very simple صبوح زقبر تتبابعك صبوح نقر تركب نتهم إرترا زوس أرفون زداغمون تتبابعك دما أرفن وردتنا إرترا يغتسل مالتيو قالوا مارس سابزو خدي زي حقت فكم